أشتغل هزبي كم تانا يقدم كان بحد عسلم انتي مسلكا سلام كسينا بقزا قزاقا باس عداقا مفت سرق تقيمكا لام بلعوم سندام قدوغا أو حدات تدريتو مسكب شحات وتوتنا زين والعون رسلو أخل مالي وقزانا ساعة نفيقا مغمات نغس كيرا قفونا لو مسي أكل وسعنا لو مسي أكل سقطانا هيو تتمكر كنكوم كم سدرة نحقة اللوم نايت مال سدرانا لو سبت مال الشقة اقري سورة ما تسيتهم سسبدو نفحيتو ديرا عابز تعمى اوان حبرا قيايرا باور كتكون دليا نعنا حديد كيرا امبي نبدا لنا يا كلو مس تفالتناينا مريت سلميتو دبلم بنتبل عشا خورزي اللبام تمثل زت عزاز بجيزي مسين دون هال كوك حيو كوك حيو كوك حيو كوك حيو السمن السي إدني إيد كل خانة بحد أسأل كبد أسدتك تاريخ سراح لهم يا جزيخة ولا يسألني تصفي تغرد فيخة الحرد سلام بانا لوك كرميخة زي فرحو إننا نبعنا سعسعو إننا تمنا خبلعو حلافي تندياز أوان بمهوايا يتطاللو ناي عالم نقرنا عالم من دقالو تاريخ نسرح زنبر نحوارو أنتم السبح حدرا لببا قبرو نخط نورب العمر نخط بالعتمبرو هاي ايدي ايدكا تلعل من انسي سررت وخطع نبعات دي غدي امبي نبرا لنا يا كلو مس تفالتناينا مريت سلميتو دبم بنتبل عشا خورزي اللبام تمثل زت عزاز بجزي مسين دون هال كوك حيو كوك حيو كوك حيو كوك حيو هزبي يا بحد عسل السلة مسلكة هزبي كي تحل السلة خبريخة من باري مسلي وبالبركان سان تردني إلنا تتدرنا دربينا بوخ سرح فتنا حد هتكن تمامات نزي أمانو آمنا بس زرعان كيفونا تبتاتينو سترانا سبوا خوينو دنبينا حلم لميلو قزانا عدو ولاد مخان قوينا حدا كرفي سينا تقاس مالا نبينا هزبي أبحد عسل السلة مسلكة هزبي كي تحل السلة خبريخة من باري مسلي وكل بركان
لكن حانم تساديدهم دقمر هوي خوريرهم ترف سدرات في ميداي فقد ليبيا أبسنا فقد بحر مدر بدا هيوت وريدات عناقا تبقاتي نور سدرانا سموا خوينو دمبنا حلم لمينو قزانا عد ولاد مخان قينا حدك في سينا تقاسم على البينا اوكي كبرات تحواتنا حتى كبرات سمعتنا اب فيسبوك زلخم كم اون اب يوتيوب قاعد حنمصخم لما عندي تحزلنا قرب دنجيلنا نقتلنا شمي كوثر عبد الرحمن كاب فلوريدا خينه لما عندي اقربيتنا بروجرام لما عندي خبركم مالتيو باركس قاعد حنمصخم سبولكم كلخاتكم مو زخنه لباو زخنه عزو زخنه سلامتاي يبصحكم ابزاز لكم بوتا يغني لنا دما نايلو معلتي بروجرام مسانا زيتا تصنبركم باركس نايلو معلتي بروجرام ناي كلتين بحبار كوينن هبو زلوا سيمينارات سنيت إريتريان سنيت موفمنت كم أون سنيتنا نتورك جروب ناي اللي خلتميت زخونو بروفيشنالز انتلكتوالز زخونو فولوت ات إريتراويان اب واتساب زركبو جروب يوم بزح انفورميشن كابزهب ناب سنيتنا دات كام تخيتكم بزعبو قرب حبيرة تحت روح بدخلو كم أون سنيت دما اتي تكايدو زلا سنيت اتي ناب نبور نملس بحال مدب ايو نسو دما منكح إريتراويان بزعبا بوليتيكال لاندسكيب زولو بزعبا ناي بوليتيكس زخوني تفلالي عينة دار استداد نتي من إسي كمان انتاي عينة مخانو اتي منقست خميو انتاي مالتيو كم تنايلو معلت الاستحيزنا يزلنا مالتيو state building ويدما بناء دولة نبلو ويدما مهنات منقستي حجينا يلو معلتي كبر قاشانا مسي زلو دكتور كيدانا منقست أب مالتيو كاب بنسلفانيا كم أون كبر دكتور عوض ولد ميكائيل هجي أب نو خيكودنا كلنا قدم نقعد حنرزقهم كلكم فوتو كل حدكم كمون دكتور إبراهيم سراج كاب سنيت مالتيو كلتي أتوم لو معلتي ديسكاس أنتخونيهم ويدما نتزاتي كمعرقبون كراقدون يوم مالتيو اتنا لو معلتي أستوم هرو يزولنا ماتشي زولو دكتور كيدانة منقست أب ايو حجي نابقو خنسقر جيزي قتلنا كلنا قرب نايلو معلتي حقتات خلينا نقراكم انت دعوينه كاب كل ساعات فرقان اي حلفنيو ايو تتسفاي كتحكوزونو دي ادما تسفا قبر دكتور كيدانة حدا 3 دقائق ماكسيمم عدلكن هبوينا مالتيو زعبا برزنتيشن نعطوه هبنا كمون تدحريو دكتور إبراهيم سراج حدا 10 دقائق زلكا كومنت ويريتو خطب كمون دكتور عوض ولد ميكائيل دما كتبنا 10 دقائق وهذه خدحريو 4 دقائق لنا حطونا لسنتولو ابو زلنا حطو حتىكم يا مالتيو كافتو سقاتكم تبلو زربا سلازي جيزي قتلنا نفتي قندي بروجرام كنا عطينا مالتيو أعزائي المشاهدين أهلا وسهلا ومرحبا بكم أينما كنتم نرحب بكم في هذا اللقاء المتجدد لسنيت أو الوفاق مجموعة الوفاق ومجموعة التناسق نرحب بكم وإن شاء الله في المستقبل القادم نود أن يكون هذا البرنامج مترجم إلى اللغة العربية والوقت سيأخذ وقت ما ولكن إن شاء الله سنأخذ هذه المهمة بجدية ويكون لنا ترجمة لهذه المواضيع وهذه البرامج. بأركسنا باخدكم كملس دكتور كيدانة منقستاب
مرحبا قبل كفتو go ahead بالزعبة نفسها قرب أفعلتنا ليلة هنقبر مالتي نتوم زي فلطخة أبي اللخا انتاي تمهر بروفيسور كيداني منقست أب go ahead كيداني منقست أب بحال Pennsylvania State University ويدما Penn State تبهيلو زسوع University Pennsylvania زركب مالتي وعبو ممهرية بتقلال نعطي تمرتي political economy تبهيلو زسوع نبوليتيكن طبعا كتعمر زفتن عين تمرتي مالتي سلازي أبو يزلخو يغني اللي زعدهم كل مخانة سنيتنا تعذبتهم كتفالتني سلازي وصانكم بتعامل مسلمكم يغني اللي اوكي يعني لنا دكتور كيداني منقست اب بتعامل نمسكنا كانت ادمينا اخبار كامل صحان ان يلوم اتستمرون تبنا دكتور عوت ولدمك نيشتي بزعبا نفس خادو تلالينا مرحبا قبل كفوتو بعدها المسحه حراي انجينير كوثر يغني لي عندنا زاركم لي سنتنا كا يمسكنكم غاشا خوينه مقرابي مس دكتور ابراهيم دكتور كيداني بتعمل كبري سمعني انا عوت تولد ميكائيل بهال تاريخ comparative politics علم لخاوي حقي تماهيره ابزوان زي اب كوينز يونيفرسيتي اب كندا يمهر ما تايبن اب امريكان اب كندا تي عودي مويايكا بحفشو قرن افريقيا and Southeast Asia دبوباوي مبرق ايشيا تي موياوي دحربايتاي يعني لك يعني لنا دكتور عوت كمون نشتي ليلة كتبنا بزعبا نفسها دكتور إبراهيم سراج فلما ندكتور كيدانن ندكتور عوتن أبزي ناي سنتنا بروجرام مقعد حال متاهم لومي ناي سنت ترايا الذي نحن عنا دالينايا دمت دلا سومون ناي سنتنا هتكونيا سنتنا خدالو وايب حق عايش دكتور كيدانه كلتا جزء من أبانا مسينيرو كل جزء رزين دخونا زرابات يزيد مستزلوا experience مستي دلوا لوزوب دخونا هودو أكابلا ماتنا رزين يدمت سلازي تومنا يحقق مهارون كفلتون زدليو سبات بو ملكة أبسنيك بتشمي تقوم اللويلة يدقمت دكتور عود بملكة عيفلتوني ماد فيزيكالي عيفلتوني جن أبزح برزنتيشنات ريايو كل التناجرات ريالو بعد حمد أخانا بانا خبليله حادة هدوء لزوم كله جنكا أبتزبلو تريري سلازي كل تيان اندحردا دراخب كوينوسر معلسي ينقرأ كاي عينك تأشمو خمد اللو سلازي واحد حرمت أخوم شمي إبراهيم سراج أحمد دين يدبال بهيومن ريسورسز ديفلوبمنت ناي ويكا عام سبات عم معباي دبل ناي بي اتش دي لني ناي دكتوراه ديجري لني تزغبر كو بي اتش دي بزعبا ناي ايرترا ينيرو هاو تو ريستراكشر اريتريان education system يدبل كباتي تيسيس نادي حنتي نيشتي ام 1995 مجرشا ناب مينستر اوف education ناي ايرترا غريبه نيره شو ايرترا الاين نحسب سلدنا برنايو حجن كنا تغيروا ان شاء الله قال عشاب كتمتياتا ايرترا بالقمت علني اب نسلست عمت اب يو ان اتش ار اب يونايتد نيشنز هاي كوميشنر فور ريفيجي سريحه حجي اب رومانيا اب مسيو ان اتش ار دسرح ام مانشستر كمان اب كوليج ممر كوينه سريحه نيره لحد 13 عمت دما تريننج اند ديفلوبمنت مانجر كوينه اب سعوديه سريحه نيره انجينير كوثر كا يغني لنا فلطتن عقمن مقلولنتن حسكي نابزي ناي سنيت بروجرام سانا متخصص لدلغي عبد السلام كا يغني لنا بدحريت كوينه
يلا دكتور إبراهيم سراج دامسكم كم نخلقاتكم عبي موجس عبي حجوس يسمعني أقربتنا إذا برنامج مخاني لو معلتي بأركس تخلنا نفط برنامج كنأتينا PowerPoint presentation على كمثلني دكتور كداني شير تغير كلنا تبونيرو go ahead حدا أسران شوعتن دقائق هبكاي 3 دقائق أكثر فكان كله ملكت هبكاي تدعكم وجزيت ليكا تقينو ماكسيمم 3 دقائق دكتور كداني please go ahead مرحبا انت رأيكم تي احترام بلا كقربات سنادية زرلا خد فيفا بانجليزي ده أمبر أبكي من الله تاقندي حتى مزاربت نايلو من بقر أما سايت إيرترا هنسا تمنغستن تاي مالتي تاما سايت إيرترا تتكل منغستخي انتاي كنتات زمال اتكتكون الله عزولي تستغندو أبكندر استيمت هاويجن مجمرتا تامنغستن بلاخن تاي مالتيا تهنت تمنغستخ بحال كل خن تاي مالتي زبلا بحصر زبالة ناتاتن كقلص مو هراي بار منغستخن بالكلنا قرب يدانا غريوتو يناي ቋንቋ ሽግራት አሎ ምክንያቱ መንግስትኽን ብልከለና ነቲ በእንግሊዝ ስቴት ዝበሃል ክኸውን ይኽእል ወይ ድማ ነቲ በእንግሊዝ ጋቨርንመንት ዝበሃል ክኸውን ይኽእል ዝተፈላለየ ቃላት የብልናል ግን ኣብዚ ናይ ሎሚ ዘቕርቦ ሕፅር ዝበለ ዘረባ መንግስትኽን ብልከለና እታ ስቴት ማለት እያ كما قلنا نوسدا كمان قصة بال ولا من government state كانت كمان لان تقولنا أبزانا يلومي زغربا من قصة بالكلام أنا تا state ترحلنا نوسدا تا government كم محدرة غير خبرة مالتي سلازي تخين الدنا غير محدرة خبر كل خو government مالته من قصة كل خو جن state مالته من تخين الدنا غير مخنياته تقانقا قربا دانا غاري يترجموا خلخان كابو حالفه تا ستيت ويدما منغست خن بالكلناس انتاي مالتيا كما كابتي محدرا نبلو خي بمنتاي تفله زي قرب كما توين تخردعنا اليه امبار منغست خن بالكلنا اتناي حدا هاجر حزبي زنا برلو ناي بوليتيكا خون ناي قطبا خون ناي محبراوي خون ناي بحلاوي سرعاتات اتصافي فوز كايد مالتي منغست خن بالكلنا ناي حدا هاجر حزبي زم حادرلو قطبا خون ببوليتيكا خون بحبرتسباوي خون ببحلاوي خون زنابرلو سرعات زنابر مالتي منغست خن بالكلنا እቲ محدራ خن بالكلنا ግን ካብ ቁርብ ጽብብ ዝበለ ተግባራት ይዘለዎ ገልጾ ከለኹ ኣብ ዝመጽ ዘሎ ቁርብ ደቃይቅ ክርዳእና ተስፋ ገቡ ስለዚ እታ መንግስቲ ግፍሕ ዝበለት ንኹሉ ናይ ፖለቲካ ኹን ናይ ቁጠባ ኹን ናይ ሕብረተሰባዊ ኹን ናይ ባህላዊ ኹን ሓደ ህዝቢ ዝመሓደረሉ ስርዓት ዘካይድ መንግስት ማለት እዩ ኣብዚ ውሽጥ መንግስት ግን محدራ አበይንሎ አስፈጻሚ አካል አለዎ ወላ ፈራዴ አካል አለዎ ፍሊዝ በላይ ስለዚህ እቲ መንግስቲ ግፍሕ ዝበለ እቲ محدራ ኻጽ ዝበለ ገና ክንሪአና ሓንቲ ስእልላት ምናልባት ጽብገራት ገልጾ ተኸውን ነዚ ካብኡ ሓሊፈ ኣብ ዓለም ክንርኢ ከለና ብዙሓት ዓይነት መንግስታት ኣለዋ different kinds of states ማለት እዩ ዝተፈላለዩ ዓይነት ሕጂ ምንቲ ተዘረባና ሕፅር ክብል ካውሳር 30 ደቂቃ ሃይባትን ዘላ ስለዚ መንግስታት ናይ ዓለም እንድሕር ኢና የናብ ሓደ ጽፍሒ ኣብ ክልተ ጨናፍር ክንጅምር ንኽእል ንኣብነት በቲ ሓደ ወገን ኣብ ሓደ ኤክስትሪም
ዲሞክራሲያዊ ስርዓት ተማዕብል መንግስቲ አላ በአንጻሩ እንድሕር ኢና ከዓ ውልቀ መላኽነት ዘማዕብላ መንግስትታት ኣለዋ ኣብ መንጎ ዝኽልተ ኤክስትሪም ብዙሓት ዓይነት መንግስትታት ኣለዋ ሓውሲ ዲሞክራሲ ዝበሃል ኣሎ ሓውሲ ውልቀ መላኽ ዝበሃል ኣሎ ስለዚ መንግስቲ እንድሕር ኢናየን ብጠባያተንን ብኹነታተንን ኣብዚ ፀፍሒ ተዘርጊሐን ዘለዋ ኣብቲ ክልተ ጫፍ ሓንቲ ዲሞክራሲያዊት መንግስቲ ሓንቲ ድማ ውልቀ መላኻዊ መንግስቲ ኢልና ክንዝርዝረን ንኽእል ማለት እዩ ኣብ መንጎ ካብ ክልቲኡ ጠባያት ዝወስዳ ብዙሓት ዓይነት መንግስትታት ኣለዋ ማለት እዩ ሕጂታ መንግስትን ታ ምሕደራን እንትኽርዳእና እታ ምሕደራ ትበሃል ኣብዚ ስእሊ እንድሕር ሪኢኹም እታ ማእከል ዘላ ኣብታ ማእከል እዚ ዘሎ ኣስፈጻሚ ማለት እዩ ኤግዜኪቲቭ ብራንች ኦፍ ጋቨርንመንት እቲ ኤል ዘሎ ሌጅስላቲቭ ሓጋጊ ማለት እዩ እቲ ጀይ ዘሎ ከዓ ጁዲሽያሪ ወይ ፈራዳይ ማለት እዩ ግን ካብኡ ወፃኢ ንሃገር ምሕደራ ዝካፈላ ብሄራዊ ባንክ ኣሎ ንኣብነት ኮንስቲቱሽናል ኮርት ወይ ድማ ላዕለዋይ ቤት ፍርዲ ኣሎ ቢሮክራሲ ኣሎ ንሴኪሪቲ ዝካየዱ ወታደራት ኣለዉ እዚኦም ኩሎም ጨናፍር ናይቲ መንግስቲ እዮም መንግስቲ ክንብል እቲ ምሕደራ ክንብል ከለና ግን ውስን እዩ ንኣብነት ኣብዚ ናይ ኣሜሪካ እንድሕር ሪኢኹሞ ምሕደራ እዚ ናይ ባይደን ምሕደራ እዩ እታ መንግስቲ ግን ላዕለዋይ ቤት ፍርዲ ይኹን ናይ ትሬጀሪ ሰንትራል ባንክ ይኹን ሰስርሖም ዘለዎም ብዙሓት ጨናፍር ኣለዋ እታ መንግስቲ ትበሃል ኣካል ሕጂ እንታይ ኢና ክንፈልጦ ዘለና ኣብ ናይ ዲሞክራሲያዊ ስርዓት ዝተሰርዓ መንግስትታትን ኣብ ውልቀ መላኺ ዝተሰለፋ መንግስታትን ፍልልየን እንታይ እዩ እንድሕር ኢልና ኣብታ ዲሞክራሲያዊ ስርዓት ዝኽተላ መንግስትታት እዘን ጨናፍር ናይ መንግስቲ ዝበልኩኹም ነናተን ሓላፍነት ኣለወን ኣብቲ ነናተን ሓላፍነት ከዓ ነፃነት ኣለወን ንኣብነት ሕጂ ኣብ ናይ ላዕላዊ ቤት ፍርዲ እትፈፃሚ ኣካል እዚ ዳ ግበሩ ኢሉ ክእዝዝ ኣይክእልን እዩ እንድሕሪ ናይ ዲሞክራሲያዊ ስርዓት ዝኽተላ ኮይኑ እቲ ማእከላዊ ባንክ ዝበሃል ወይ ድማ ሰንትራል ብሄራዊ ባንክ ዝበሃል ከዓ ንቁጠባዊ ዝርኢ ኩነታት ዝውስኖ ብነፃ እዩ ዝውስን እንድሕሪ ናይ ዲሞክራሲያዊ ስርዓት ኣሎ ነቲ ፕሬሲደንት እንታይ ኢኻ ክንገብር ዘለና ገለመለ ኢልካ ወይ ድማ ፕሬሲደንት ብዝኣዘዞም ዝኸዱ ይኮኑ እቲ ሓጋጊ ኣካል ከዓ ነፃ እዩ ስለዚ ኣብ ናይ ዲሞክራሲያዊ ስርዓት ዘለዋ መንግስትታት እተን ጨናፍር ናይ መንግስቲ በብሓላፍነተን ኣብ ሓላፍነተን ዝምልከት ነገር ነፃነት ኣለዎ በአንጻሩ ኣብ ውልቀ መላኽ እንድሕር ሪኢኻ እዚ ዓይነት ነፃነት የለን እዚ ዓይነት ፍልልያት ጨናፍር ናይ መንግስቲ ዋላ እኳ ንስሙ እንተሎ ስልጣን የብሉን ኩሉ እቲ ስልጣን ኣብቲ ኣስፈጻሚ ኣካል ወይ ድማ ኣብቲ ውልቀ መላኺ ዝተደራረበ እዩ ስለዚ እተን ክልተ ጨናፍር ዝበልክዎን ናይ መንግስቲ ዓይነታት እቲ ሓደ ዲሞክራሲያዊ ስርዓት ዝመርሕ ስልጣን ፋሕ ዝበለ እዩ ኣብ ብዙሓት ኣካላት ጨናፍር ናይ መንግስቲ ኣብቲ ውልቀ መላኺ ንብሎ ስርዓት ግን እቲ ስልጣን ተደራሪቡ ኣብቲ ውልቀ መላኺ እዩ ዘሎ ሕጂ እንታይ ትፍልሊ ማለት እዩ እንደ ስልጣን ኩሉ እንድሕሪ ኣብቲ ውልቀ መላኺ ተደራሪቡ ተቋፃፀርነት የለን እንታይ ዝገብር ዘሎ እዚ ፕሬሲደንት እዚ እዝን ስኻፍ ገብሮ ይትኽእልን ኢኻ ዝሕጊ የፍቅደልካኒ ዝብሎ የብሉ ብላይ ገብር ማለት እዩ ድሕሪ ኩሉ እቲ ስልጣን ኣብኡ ተደራሪቡ ኣብ ናይ ዲሞክራሲያዊ ስርዓት ግን ስልጣን ክደራረብ ኣይክእልን እዩ ተንጨናፍር ነፃነት ኣለዎን ኣብቲ ናተን ሓላፍነት ዝርኢ ጉዳይ ስለዚ እዛ ሰማያውን እዛ ቀጠልያን እንድሕር ርኢናየን ኩለን ደሚርካ ካብ መንግስቲ ትበሃል እየን ግን ዝተፈላለያ ጨናፍራት ኣለዋ እታ መንግስቲ ትበሃል እቲ ምምሕዳር ዝበሃል ሓደ ካብዘን ጨናፍር እዩ ሳብሰት ናይታ ስቴት እዩ ማለት እዩ ጋቨርንመንት ንብሎ
اوكي ምናልባት ቁርብ ዘይበርሃን ድሕሪ ኮይኑ ኣብ ቀጻላይ እንዳበርህ ከይዲ ተስፋ ገበር ሕጂ እምበር እተኒ ውልቀ መላኺ መንግስት እንዲ ስርዓት እንዲ ዘለና ባና ናይ ውልቀ መላኺ ስርዓት ኩሉ እቲ ስርዓት እቲ ስልጣን ተደራሪቡ ኣብቲ ኤግዜክቲቭ ወይ ድማ ኣብቲ ኣስፈጻሚ ጭንፈር ወይ ድማ ኣብቲ ፕሬሲደንት ዝተደራረበ እቲ ስልጣን ኢልና ሕጂ ስለ ዝተደራረበ ኩሉ ውሳኔ ዝመጽእ ብኡ እዩ ማለት እዩ በቲ ውልቀ መላኺ ዝመጽእ ናይ ህዝቢ ተኻፋልነት የለን ናይ ህዝቢ ተኻፋልነት የለን ህዝቢ ኣብ ፖለቲካ ኾን ኣብ ቁጠባ ኾን ውሳኔ ኣብ ዝግበር ነገራት ተሳትፎ የብሉ ናይ ህዝቢ ተሳትፎ ዘይብሉ ውልቀ መላኺ ስርዓት ናይ ህዝቢ ተሳትፎ ዘበርትዕ ዴሞክራሲያዊ ስርዓት ኢልና ክንፈልዮም ንኽእል ኢና ናይ መንግስቲ ረቋሕታት እንድሕሪ ክንሪኦ ኮይና ሕጂ እቲ ፀገም ዘሎ እንታይ እዩ ንህዝቢ እንድሕሪ ዘየካፍል ኮይኑ ህዝቢ እንድሕሪ ዘየካፈሎ ኮይኑ እቲ ስርዓት መንግስቲ እንታይ ጉድኣታት ክመጽእ ይኽእል ሕጂ እንድሕሪ ኸነ ወዳድር ኮይና እንቲ ሕፅር ዝበለ ክንገልጾ ሓንቲ ብባዕዲ ትግዛእ መንግስቲ ዓዲ ብባዕዳውያን እንድሕሪ ትግዛእ ኮይና እቲ ህዝቢ ተኻፋልነት የብሉን ማለት ኣብቲ ዝውሳን ናይ ፖለቲካ ኹን ናይ ቁጠባ ኹን ውሳኔታት ተኻፋልነት የብሉን ምክንያቱ መንግስቲ ባዕዳዊ መንግስቲ እዩ ናይ ገዛእ ርእሱ መንግስቲ ኮይኑ እንድሕሪ ንህዝቢ ዘየካፍል ኮይኑ ከዓ ብጠባያቱ ሓደ እዩ ማለት እዩ ምስ ባዕዳዊ መንግስቲ እዚን ዓይነት መንግስትታት እንታይ ይበሃላ መንግስትታት ዜጋ ዘይብለን መንግስትታት ይበሃላ ዜጋ ዘይብለን መንግስትታት ዜጋ ዘይብለን ማለት እንታይ ማለት እዩ ዜጋ ክንብል ከለና እንታይ ማለት እዩ ዜጋ ማለት መሰል እዩ ናይ ተኻፋልነት መሰል እዩ ዜጋ ማለት ኣብ ናይ ሃገርካ ፖለቲካ ኣብ ናይ ሃገርካ ቁጣበ ኣብ ናይ ሃገርካ ባህላዊ ኩነታት ኣብ ናይ ሃገርካ ሕብረተሰባዊ ጉዳያት ክትካፈል መሰል ኣለካ ማለት እዩ እንድሕሪ ዜጋ ኹን ዜጋ ማለት ናይ ምክፋል መሰል ማለት እዩ እንድሕሪ ናይ ምክፋል መሰል ዘይብልካ ኾንካ ዜጋ ይኮንከን ዋላ ስምካ እኳ ዜጋ ኢሎም ይፀውዑኻ ኣይዲ ካርድ ይሃቡኻ ገለመለ እምበር እቲ ሓቂ ናይ ዜግነት መሰል የብልከን ማለት እዩ ሕጂ እንድሕሪ ሪኢኻዮ ብባዕዳዊ ዝግዛእ መንግስትን ብውልቀ መላኺ ዝግዛእ ብባዕዳዊ ዝግዛእ ህዝብን ብውልቀ መላኺ ዝግዛእ ህዝብን ኣብቲ ብሓቂ እንድሕሪ ርኢናዮ ፍልልዩ ብጣዕሚ ፀቢብ ዳርጋ ሓደ እዩ ምክንያቱ ንክልቲኦም ሓደ ዝገብሮም እንታይ ማለት እዩ ዜጋታት ዘይብሉ መንግስቲ ማለት እዩ ዜጋታት ዘይብሉ ክንብል ከለና ህዝቢ የብሉን ማለት ኣይኮነን ህዝቢ ኣለዎ ግን እቲ ህዝቢ ዜጋ ኣይኮነን ምክንያቱ መሰለ የብሉን ክካፈል ማለት እዩ እዚ ትፍልለይ ናይ ውልቀ መላኺ ስርዓትን ናይ ዴሞክራሲያዊ ስርዓትን በበይኑ ዝገብሮ እቲ ናይ ዴሞክራሲያዊ ስርዓት ንህዝቢ ስለ ዘካፍል ናይ ምክፋል መሰል ስለ ዝህብ ዜጋ ኣለዎ ማለት እዩ ብዜጋታት ዝምራሕ ብዜጋታት ዝካየድ መንግስቲ ማለት እዩ እቲ ውልቀ መላኺ እንድሕሪ ኮይኑ ግን ናይ ዜጋታት ተኻፋልነት የብሉን ናይ ዜጋታት ተኻፋልነት ስለ ዘይብሉ ከዓ ካብ ባዕዳውያን መንግስታት ብዙሕ ፍልል የብሉን ማለት ደስ ይብለና ደቅና እዮም ገለ ክንብል ንኽእል ግን እንድሕሪ ንህዝቢ ዘይካፍሉ ኮይኖም ናይ ህዝቢ መሰል ናይ ምክፋል እንድሕሪ ዝነፍጉ ኮይኖም ካብቲ ናይ ባዕዳውያን መግዛእቲ ብዙሕ ዝፍለየሉ መገዲ የለን ማለት እዩ ቀፂለ እምበኣር እዚ እንድሕሪ ቁሩብ በሪህልና ኮይኑ ኣብ መጻኢቲ ኤርትራ እንታይ ዓይነት መንግስቲ ኢና ክንመስረት ንደሊ ናብ ዝብል ሕቶ እቲ ቀንዲ ሕቶ ንሱ እዩ መቸም ክዛረበሉ ዝተሓተትኩ ኣብ መጻኢቲ ኤርትራስ እንታይ ዓይነት መንግስቲ ክህልወና ኣለዎ ዝብል እዩ ኣነ ብወገነይ ህዝቢ ኤርትራ ዴሞክራሲያዊ ስርዓት እዩ ዝደሊ በሃላ እዩ ምክንያቱ በቲ ሓደ ወገን እንድሕሪ ርኢናዮ ዴሞክራሲ ሎሚ ዳርጋ ጀነራሊ ዩኒቨርሳል ቫልዩ ኮይኑ ኣሎ ኩሉ ህዝቢ ዓለም ዳርጋ ዝቕበሎ ዓይነት ስርዓት እዩ እቲ ዴሞክራሲያዊ ስርዓት
ስለዚህ ኤርትራውያን ውን ካብ ካልኦት ስለዘይንፍለ ነዚ ዩኒቨርሳል ቫልዩ ዘለዎ ዓይነት ናይ መንግስቲ ከም ንቅበሎ ጥርጥር የብለን ካልኣይ ነገር እንድሕር ርኢናዮ ታሪክና ህዝብና ባዕሉ ብባዕሉ እዩ ዝመሓደር እዚ ናይ ኤርትራ ባይቶ ዝበሃል ኣብ ሃገረሰባት ኩሉ ተኣኪቦም ውሳኔ ዝውስኑ ብጣዕሚ ሃብታም ዝኾነ ባህላዊ ስርዓት እዩ ምክንያቱ ናይ ህዝቢ ተኻፋልነት ኩሉ ዝካፈሎ ባይቶ እንድሕር ኮይኑ ኩሉ ዝካፈሎ ኣብቲ ባይቶ ተኻፊልካ ውሳኔ ንምግባር ናይ ህዝብና ባህሊ ከምኡ ስለ ዝኾነ እንታይ ኣለና ሕጂ ክንሪኦ ከለና እቲ ህዝብና ብሃገረሰብ ዘለና ኣብነት ብባይቶ ካየድ ብባዕሉ ካየድ እኳ ደኣ ሎሚ ናይ ውልቀ መላኽ ስርዓት እንዳጎነፆ ከይድ ኣሎ እምበር ብባዕሉ ዝካየድ ህዝብና ኣብ ሃገረሰባት ብባይቶ ኣብቲ መንግስቲ ብትላዕላይ መንግስቲ እንድሕር ርኢናዮ ግን ምስኡ ዘይሰማዕ ውልቀ መላኺ ስርዓት እዩ ዘለና ስለዚ ብጣዕሚ ዝተፈላለየ ጎንፃዊ ስርዓት እዩ ዘለና ማለት እዩ ኣብ መጻኢት ኤርትራ ነቲ ባህልና ናይ ዴሞክራሲያዊ ባህልና ናይ ባይቶ ባህልና ዘኽብር ዴሞክራሲያዊ ስርዓት ክተክል ከም ዝደሊ ህዝቢ ኤርትራ ዳርጋ ብዙሕ ዘጠራጥር ኣይኮነን ማለት እዩ እሞ ሕራይ እንድሕሪ ኣብኡ ተሰማሚዕና ዴሞክራሲያዊ ዝኾነ መንግስቲ ክምስረት እዩ ዝደሊ ህዝቢ ኤርትራ እንድሕሪ ኢልና ንሓስቦ እንድሕሪ ሓቂ ኮይኑ እቲ ዴሞክራሲያዊ ስርዓት ከኽብሮ ዘለዎ ኩነታት እንታይ እዩ ናብኣ ክሓልፍ ኣነ እንታይ ይብላ ኣለኹ እቲ ህንፃ መንግስቲ ማለት እምበኣር እንድሕሪ ኣብ ናይ ኤርትራ ኩነታት ክንትርጉሞ ኮይና ክልተ ዓይነት ተግባራት እዩ ማለት እዩ እቲ ሓደ ናይ ዴሞክራሲያዊ ስርዓት ንምህናፅ ሓደ ጨንፈር ህንፃታ መንግስቲ ክንብል ከለና እቲ ሓደ ናይ ዴሞክራሲያዊ ስርዓት ዘፃፈፈ ስርዓት ንምስራት ማለት እዩ ንሱ እቲ ሓደ ስቴት ቢልዲንግ ንብሎ ወይ ድማ ህንፃታ መንግስቲ ንብሎ እቲ ካልኣይ ወገኑ ከዓ ናይ መንግስቲ ተኽእሎታት ምስፍሕፋሕ ማለት እዩ ምክንያቱ እቲ ስርዓት ናይ ዴሞክራሲያዊ ስርዓት እንድሕሪ ሃኒፅካዮ ግን ክእለት እንድሕር ዘይብሉ እቲ ህዝቢ ዝፅበዮ ካብታ መንግስቲ ኣገልግሎት ክረክብ ኣይክእልን እዚ ምስ ምንታይ ዝተኣሳሰረ እዩ ምስ ናይ ቁጠባዊ ምዕበላ ምስ ናይ ቴክኖሎጂካዊ ምዕበላ ምስ ትምህርታዊ ኩሉ ስኪል ንብሎ ምስ ኩልታት ዝተቀናባበረ ንኣብነት እታ መንግስቲ ሲ ንዴሞክራሲያዊ ስርዓት ሓደ ጨንፈር እዩ ናይቲ ተግባር ናይ ዝመፅእ ዘሎ ኤርትራ ፅፉፍ ዝኾነ መንግስቲ እንድሕሪ ክንምስርት ኮይና በቲ ሓደ ወገን ናይ ዴሞክራሲያዊ ስርዓት ክነመስርት ኣለና በቲ ካልኣይ ወገን ከዓ ናይቲ መንግስቲ ክእለት ከነማዕበል ኣለና እዚ እንታይ ደሊ ትምህርቲ ቴክኖሎጂ ቁጠባዊ ምዕበላ ምክንያቱ ቁጠባዊ ምዕበላን ትምህርትን እንድሕር ዘይብልካ ነቲ ናይ ዴሞክራሲያዊ ስርዓት ውን ብደንቢ ከተበርትዖ ኣይትኽእልን ኢኻ ማለት እዩ ስለዚ ህንፃታ መንግስቲ ክንብል ከለና ክልተ ጨንፈር ኣለዎ እቲ ሓደ ዴሞክራሲያዊ ስርዓት ዘኽብር መንግስቲ ንምህናፅ በቲ ካልኣይ ወገን ከዓ ናይቲ መንግስቲ ተኽእሎታት ምስፍሕፋሕ እዚ ከዓ ናይ ቁጠባን ናይ ቴክኖሎጂን ናይ ትምህርትን ምክንያቱ ንህዝብና እንድሕሪ ዴሞክራሲያዊ ስርዓት ጌርካ እሞ ከዓ ናይ ጥዕና ኣገልግሎት እንድሕሪ ክትህብ ዘይክእልካ ዋጋ ክህልዎ ኣይክእልን እዩ ስለዚ ማዕረ እዩ ዝኸይድ እቲ ሓደ ናይ መንግስቲ ተኽእሎታት ንምምዕባል በቲ ሓደ ወገን ከዓ ናይ ዴሞክራሲያዊ ስርዓት ንምህናፅ እዚ እቲ ክልተ ጠባያት ናይ መጻኢ ኤርትራ መንግስቲ ክንተክል ከለና እዚ ክልተ ነጥቢ እዚ ክንሪኦ ኣለና ማለት እዩ ኣጥብቃ ኣቢልና ካብኡ ሓሊፈ እንታይ ይብላ ኣለኹ ሸውዓተ ዓይነት ኩነታት ከማልእ ኣለዎ ባህላ እቲ መጻኢ መንግስቲ ናይ ኤርትራ እዚ ሸውዓተ ተግባራት እዚ እንታይ ንበሎ መጀመርታ እታ መንግስቲ ንተኽላ እቲ ህዝቢ ናይ ዜግነት መሰሉ ተነፊግዎ ዘሎ መጀመርታ መሰል ህዝቢ
ከተግብር ኣለዎ ኣንም ናይ መጻኢት ኤርትራ መንግስቲ ሲ ነቲ ተነፊግዎ ዘሎ መሰላት ናይ ምክፋል ንዜጋታት መሊሱ ከረክብ ኣለዎ ማለት እዩ እዚ እንታይ ማለት እዩ ዜጋታት ክገብር ኣለዎ ምክንያቱ ዜጋታት ዘይብለን መንግስትን ደን ዝበሃላ ብውልቀ መላኺ ዝመሓደራ መጀመርታ ካብቲ ተግባራት restore citizenship rights ናይቲ ህዝቢ እቲ ዜጋ ኤርትራዊ ዜጋ ኣብ ፖለቲካውን ኣብ ቁጠባን ኣብ ባህላውን ኣብ ህብረተሰባውን ዝምልከት ናይ ሃገሩ ነገራት ይካፈል ኣለዎ እዚ ተኻፍሎ እዚ ኣብ ግብርን ምውዓል ሓደ ካብቲ ክግበር ዘለዎ ኣብ መጻኢት ኤርትራ ማለት ናይ ዜጋታት መሰላት ኣብ ግብር ምውዓል እቲ ካልኣይ ምስኡ ዝተተሓሓዘ ማለት እዩ ካብኡ ይፍለን እዩ እንድሕሬን መሰላት ናይ ዜጋታት ከተኽብር ኮንካ ቅዋማዊ መንግስቲ ክህልወካ ኣለዎ ሕጊ ዘኽብር ቅዋማዊ መንግስቲ ክህልወካ ኣለዎ እዚ ቅዋማዊ መንግስቲ እንድሕሪ ክህልወና ኮይኑ ኣብቲ ቅዋም ናይ ህዝቢ መሰላት ኩሉ ክዝርዘር ማለት እዩ ስለዚ ብዘይካ ቅዋም ብዘይ ሕጋዊ መንግስቲ ክትገብር ኣይትኽእልን ወይ ሩል ኦፍ ሎው ዝበሃል ከተኽብር ኣይትኽእልን ብዘይካ ቅዋም ናይ ህዝቢ መሰላት ከተኽብር ኣይትኽእልን ስለዚ ቅዋማዊ መንግስቲ ክኸውን ኣለዎ መጀመርታ ናይ ዜጋታት መሰል ንምኽባር ከዓ ቅዋማዊ ስርዓት የድሊ ቅዋማዊ ስርዓት ክህልወና ኣለዎ እዚ እንድሕሪ ጌርና ቅዋም እንድሕሪ ጌርና እታ ዓንተቦ ዝበልክዎ ኣብታ ስእሊ ዘርአኹም ተንጨንፈራት ናይ መንግስቲ ነናተን ሓላፍነት ንኸተግብራ ነፃነት ኣለዎን ማለት እዩ እቲ ስልጣን ተደራሪቡ ኣብ ሓደ ሰብ ኣይወድቕን እዩ ማለት እዩ ስለዚ እተን ጨናፍር ናይ መንግስቲ ነናይ ነፍሲ ወከፈን ተቋፃፀርነት ኣለወን እዚ ክትገብር ኣይትኽእልን ኢኻ እዚ ኢኻ ክትገብር ትኽእል ሕጊ ኣይፈቕደልካን እዩ ዝበሃል ተቋፃፀርነት ኣለወን ኣብ ነንርእሰን ስለዚ እዚ ሆሪዞንታል ኣካውንታብሊቲ ዝብሎ ዘለኹ ኣብተን ጨናፍር ናይ መንግስቲ ተቋፃፀርነት ኣለወን ነንሕድሕደን እዚ እንታይ ንብሎ ማለት እዩ ኣካውንታብሊቲ ነንሕድሕደን ኣካውንታብሊቲ ክህልወን ኣለዎ ካብኡ ሓሊፈ ሳልሳይ እታ ንምስረታ መንግስቲ ኣብ መጻኢት ኤርትራ ኔሽን ቢልዲንግ ወይ ድማ እንታይ ክብላ እዚኣ ናይ ዜጋታት ሕብረት ከተግብር ኣለዎ ናይ ዜጋታት ሕብረት ክብል ከለኹ እንታይ ማለት እዩ እቶም ዜጋታትና ብብሔር ይኹኑ ብሃይማኖት ይኹኑ ብቁጠባዊ ሓረስታይ ወይ ነጋዳይ ወይ ዝኾነ ይኹን እዞም ኩሎም ብሓባር ተሰማሚዖምሉ ክነብሩ ዝኽእሉ ናይ ምሕደራ ስርዓት ክህልወና ኣለዎ ናይ ምሕደራ ስርዓት እዩ ናይ ዜጋታት ሕብረት ከምፅእ ዝኽእል ኩላህና ንሰማምዓሉ ንኣብነት ከምቲ ዝበልክዎ ዓንተ ኮንስቲቱሽን እንድሕሪ ክንገብር ኮይንና ኩላተን ዘን ብሄራት ይኹና ዝተፈላለየ ሃይማኖት ዘለዎን ይኹና ዝተፈላለየ ዓይነት ቁጠባ ዘለዎን ይኹኑ ኮንሰንሰስ ክህልዎም ኣለዎ ኣብቲ ኮንስቲቱሽን ንምህናፅ ኣብቲ ቅዋም ንምህናፅ ብማጆሪቲ ገለ ዘይኮነ ብማዕርነት ከምቲ ባይታ ሃገርና ዝግበር ብስምምዕ ኩሉ ዝሰማምዓሉ ሓቢሩ ከዓ ብኡ ዝናበረሉ ስርዓት ንምህናፅ ማለት እዩ ስለዚ ኣብ ኮንስቲቱሽን ገለ መለ ክንሃንፅ ከለና ሕብረት ናይ ዘን ኩለን ዜጋታት ከነምፅእ ኣለና ማለት እዩ ብእንድሕሪ ሕብረት ናይ ዜጋታት ዘምፅእካ ዴሞክራሲያዊ ስርዓት ንምህናፅ ኣይከኣልን እዩ ብዘይካ ሕብረት ናይ ብሄራት ንኣብነት ሕብረት ናይ ዝተፈላለየ ሃይማኖታት ዴሞክራሲያዊ ስርዓት ንምግባር ኣይከኣልን እዩ ምክንያቱ እንድሕሪ ነንሕድሕድና እንዳተመናጨትና ኮይና ሓቢርና ዴሞክራሲ ክንገብር ኣይንኽእልን ኢና እቲ
ህንፃ መንግስቲ ዝበሃል እውን ኣብ ግብሪ ከነውዕሎ ይንኽእልን ምክንያቱ እዚ ኩሉ ዘለዋ ብሄራት ይኹን ዘለዋ ፍልልያት ማለት እዩ ናይ አይደንቲቲ ፍልልያት እንድሕር ዘየሕቢርና እንታይ ክኸውን ይኽእል እዩ ገለ ክካፈል እዩ ገለ ይካፈል እዩ ብዘይካ ናይ ህዝቢ ተኻፍሎ ዝምዕብል ኢኮኖሚ የለን እቲ ሓደ ካብቲ ዓዲ ጌጋታት ናይ መንግስትና እንታይ ወላ ከመዳ ከኣቱ ከሎ ጀሚርካ ከምዚ ባዕላቶም ኩሉ ነገር ክገብርዎ ዝኽእሉ ብዘይካ ናይ ህዝቢ ተኻፋልነት ከምኡ ዓይነት ርእይቶታት ነይርዎም ናይ ህዝቢ ተኻፋልነት መሰረት ናይ ቁጠባዊ ምዕበላ ይኹን መሰረት ናይ ብሄራት ምሕባር ይኹን መሰረት ናይ ህንፀተ መንግስቲ ይኹን ናይ ህዝቢ ተኻፋልነት እዩ ብዘይካ ናይ ህዝቢ ተኻፋልነት ኣብ ሓንቲ ነገር ክትዕወት ኣይትኽእልን ኢኻ ሃገር ክትሃንፅ ኣይትኽእል ዴሞክራሲያዊ ስርዓት ክትገብር ኣይትኽእል ናይ ቁጠባ ምዕባለ ክተምፅእ ኣይትኽእል ናይ ህዝቢ ተኻፋልነት የድልየካ እዚ ህዝቢ እዚ ከዓ ክሓብር ኣለዎ ክሓብር ዘሕብሮ ከዓ ንኩሉ ርትዓዊ ዝኾነ ስርዓተ መንግስቲ ህልወካ ኣለዎ ሓሙሻይ ሓደ እዚኣ ብዙሕ ሰብ ዘይዛረበላ ኩነታት እያ ግን ሪኮንሳይሊንግ ህዝብና ሓደ ፍልልይ እንታይ ማለት እዩ ናይ ብሄራት ናይ ሃይማኖትን ፍልልይ ጥራሕ ኣይኮነን ዘለና ሓረስቶት ጓሶት ኣብ ከተማ ዝነብር ህዝቢ ብዝተፈላለየ ስራሓት ዘለዎ እዚኣቶም ሕጂ ዝተፈላለዩ ኢኮኖሚ እቲ ሓደ ምናልባት ኣብ ካፒታሊስት ሲስተም ዝተመርኮሰ ኸውን ናይ ከተማ እቲ ናይ ሃገረሰብ ዝነብር ጓሳን ሓረስታይን ግን ኣብ ናይ ካፒታሊስት ስርዓት ጌና ፀቢቑ ዘይኣተው ሕጂ እተን ብሄራት ዝተፈላለየ ስርዓት ንምርኮት ንኽትከል ሓባበርነት ዘድሊ እዚ ናይ ኣብ ካፒታሊስት ስርዓት ዘሎን ኣብ ናን ካፒታሊስት ስርዓት ዘሎ ሓረስታይን ጓሳን ሓቢሮም ዝከፋፈልሉ መገዲ ከዓ ክንርኢ ኣለና ሕጊ እንድሕሪ ክትገብር ኮንካ ናይ ሓደ ሃገርሲ ነቲ ኩሉ ሃገረሰብ ዘሎ ጓሳኒ ሓረስታይን ረሲዕካ በቲ ኣብ ከተማ ዝነብር ህዝቢ ምዕቡል ህዝቢ ብኡ ጥራሕ ክትከይድ ኣይትኽእልን ኢኻ ህዝብና ብክልተ ዝተኸፋፈለ እዩ ዘሎ ብናይ ቁጠባ መልክዕ እንድሕሪ ርኢና እቲ ጓሳን ሓረስታይን ኣብ ሓደ ክፍሊ ነእትዎ እቲ ኣብ ከተማ ዝነብር ብንግድን ብክስታይን ዝመሓደር ከዓ ካልእ ዓይነት ቁጠባዊ መልክዕ ዘለዎ እዩ ስለዚ ናይዞም ሰባት እዚኣቶም ዝተፈላለዩ ናይ ቁጠባ ወፈራ ዘለዉ ሰባት እውን ኣብ ሓደ ክመፅሉ ዝኽእሉ ንክልቲኦም ዝጥርፍ ሕጊ ክነተርጉም ኣለና ከምዚ ሕጂ ዝግበር ዘሎ ብዙሓት ሃገራት ኣፍሪቃ ነቲ ብሓረስታይን ነቲ ጓሳን ፈፂመን እየን ዝርስዖ እንድሕሪ ነዚኦም ከነቀባብር ኣለኝ ኣድላይ ኮይኑ ከምዚ ዝብሎ ዘለኹ መሰል ናይቶም ሃገረሰብ ዝነብሩ ጓሶትን ሓረስቶትን ከዓ ክነኽብር ኣለና ንኣብነት ሕጂ ሓደ ካብቲ ዘይግበር ነገራት እንታይ ብዙሓት መንግስታት ኣብ ኣፍሪቃ ዝገብርኦ ዘለዋ መሬት ናይ ሓረስታይን ናይ ጓሳን ከም ድላይን ይወስዳ ነቲ ጓሳን ነቲ ሓረስታይን ከይካፈላ እቲ መሬት ናቱ ምዃኑ ብምርሳዕ ዘይኮነስ ነቲ ናቱ መሰል ናይ መሬታት ተሓዛ መሰል ብምግሃስ ድላይን ይገብራ እዚ ነቲ ሓረስታይን ነቲ ጓሳን ኣማዕቢሉ ናብቲ ናይ ካፒታሊስት ኢኮኖሚ ኣብ ክንዲ ዘምፅኦ መሊሱ ይደቕሶ ስለዚ ናይ ዜጋታት ፍልልይ ኣለና ከም ዝበልክዎ ናይ ሃይማኖታት ፍልልይ ኣለና ግን ናይ ቁጠባ ፍልልይ ከዓ ዓብዪ ኣለና ክነለልዮ ኣለና ማለት እዩ ክነስተውዕለሉ ኣለና ሓደ ብጓስነት ዝነብርን ሓደ ብንግዲ ዝነብርን ሓደ ይኮነን ናይ ቁጠባ ዘለዎም ድልየትን ኢንትረስትን በበይኑ ካብኡ ሓሊፈ እንታይ ክበል እደሊ እዚ ንሰርሖ መንግስቲ ድሕ መጻኢት ኤርትራ ናይ ሲቪል ሶሳይቲ ኦርጋናይዜሽንስ መሰል ከዓ ክሕሉ ኣለዎ
ምክንያቱ civil society organizations ነፃ ኮይነን ክምዕብላ እንድሕር ዘይገርና ነቲ መንግስቲ accountable ዝገብሮ ንሳተን vertical accountability እዚ ሕጊ ትኽተል ደሎ መንግስቲ እዚ ስለምታይ ዘይተገብረ እዚ መሰል እዚ ስለምታይ ዘይተዋህበና ኢሉ ክካታዕ ዝኽእል civil society organizations ንሳቶም ከዓ ተግባራቶም ናይ labor union ይኹን ናይ teachers association ይኹን ናይ ሓረስቶት ማሕበር ይኹን እዚኦም ማሕበራት እዚኣቶም ናይ civil society ክምዕብሉ እቲ መንግስቲ ክፈቅድ ኣለዎ ከተባብዕ ኣለዎ ክፈቅድ ጥራሕ ዘይኮነ ምክንያቱ ንሳቶም እዮም ነቲ መንግስቲ accountable ዝገብሩ እንድሕሪ ዝታት ዘይትፈቅድ ኮይና እታ መንግስቲ ኣብ ልዕሊኣ ናይ ህዝቢ ቁፅፅርነት ንኸይህሉ ትፅዕር ኣላ ማለት ኣብ መጨረሻ ክብላ ዝደሊ እታ መንግስቲ ንተኽላ ፖለቲካል ፓርቲታት ኣብ ቢዝነስ ክካፈላ ከም ዘይብለን ብርግፅ ኣብ ኮንስቲቱሽን ዝተጻሕፈ ሁሉ ኣሎ ፖለቲካል ፓርቲታት ኣብ ቢዝነስ ክካፈላ ኣይክእላን ምክንያቱ ኣብ ቢዝነስ እንድሕር ዝካፈላ ኮይነን እዝንታይ ነቲ ሙሉእ ፖለቲካን ኢኮኖሚን ካንሰር እዚ ቶክሲክ ዝኾነ ዓይነት ኣሰራርሓ እዩ ምክንያቱ ቢዝነስ እንድሕር ሊወን ምስ ህዝቢ ድያን ክጫረታ ምስ ህዝቢ ድያን ክወዳደራ ህዝቢ ከመይ ገይሩ እዩ ምስ መንግስቲ ዝወዳደር መንግስቲ foreign exchange ይኹን ኩሉ access ይኹን ባዕላ እንዳትቆጻጸሮ ከመይ ገይሮም ማዕርነት ዘለዎ ሜዳ أنت دعوة تريفاتنا لا دكتور كداني تحدث لك أنت دعوة تريفاتك هراي ودي نتعامل قستي نتخلع من قستي بحر حجي political party تاع business بالكافلة خمسة يقولن زو السنة من قستخون على مهنياتو business كافل political party ብዙሕ ፀጋማት እዩ ዘለዎ ቅድሚ ኩሉ ካብ ህዝቢ ነፃ ኸውን ኣሎ ናቱ እተት ኣለዎ ስለዚ ኣብ ህዝቢ ፅጋዕኒ ንሕሪ ህዝቢ ተፀጋዕነት ዘይብሎ ስለምንታይ ንህዝቢ ናይ ህዝቢ መሰብ ክኽብር ይግደድ ኣብ ስልጣናት ሃገራት እንድሕር ርኢና ኣብነት ኣብ በዓል ኣሜሪካ ፖለቲካል ፓርቲታት ቢዝነስ ምክያድ ጠፊእዎን እኮ ኣይኮነን እንታይ ዳ ቢዝነስ እንድሕር ዘካይዳ ኮይነን ነፃ ክኾነን ካብቲ ህዝቢ ነፃ እንድሕር ኮይነን ከዓ ናብ ህዝቢ ህዝቢ ክድግፈን ማሸኸናሉ ወይ ዝላማመጣሉ ምክንያት የለን ስለዚ ፖለቲካል ፓርቲ ኣብ ናይ ቢዝነስ ምክፋል ኣብዛ ናይ ሕጂ መንግስቲ ተጣዊሉ ኣብ ዝመጽእ ዘሎ መንግስቲ ግን ብጽፉፍ ክንካየድ ኣለና ኣሎ ብዙሕ ክብሎ ዝምደለኹ ግን ግዜ ስለ ዝኣኸለ ኣብ ዝተጣው ክብል ሕቶ እንተለኹ ምልሽ ፈቃደኛ ይኸነለይ يعني لنا دكتور كداني من أب دعمي استمهرو زملائه presentation هبكنا بزعبنا يلو معلتا أرستي نتوم دونجهم لأتهم كبرات أحواتنا حتى نايلو معلتي بناء دولة أو هنسات منجست يعتبل أرستنا سلازي دكتور كداني منجست أب ناي سلاسة دعزخون استمهرو هبنا له ካብኡ ክልተ ተዛተይት ኣለውና ብዶክተር ኢብራሂም ስራጅ ክንጅምሪና ናይ ሎማዓልቲ ዶክተር ኪዳነ መንግስቲ ኣብ ዝበሎ እንታይ ዓይነት ርእይቶ ኣለካ ዝኾነ ሓሳብ ተለካ መድረኽ ከፊተልካ ኣሎ ፕሊዝ ጎ አሄድ ዶክተር ኢብራሂም ስራጅ ኦኬ ሕራ ይغني ከውሰር ይغني ዶክተር ኪዳነ ዶክተር ኪዳነ ኣብዘን ናይ ፍርቂ ሰዓት ዘረቡ ሰለስተ ዓበይቲ ቁም ነገራት የሰሚዕሉ እታ ሓንቲ እንታይ ይድብል ዘሎ እቲያ ስቴት ቢልዲንግ ወይ ከዓ ትካልን ትካላዊ ኣሰራርሓን ትበሃል ኢሉ እቲ መንግስቲ ወይ ከዓ እቲ ኣመሓዳሪ ዘይኮነስ እታ ደውላ እታ መንግስቲ ነቲ ህዝቢ ኣገልግሎት ከተቕርበሉ ኮላ ኩሉ ዓይነት ኣገልግሎት ትብል ሓንቲ ዓባይ ዘረባ ተዛሪቡ ካልአይቲ ድማ ስቴት ቢልዲንግ ትበሃል ወይ ከዓ ትካልን ትካላዊ ኣሰራርሓን ድብልካ ዴሞክራሲያዊ ኣሰራርሓ እንተዘይ ኣበርኪታ ወይ ከዓ እንተዘይ ኣቀዲማ እቲ ትካላውን ትካላላዊ ኣሰራርሓን ክትገብረሉ ኣይትኽእልን እያ ትብል ሓንቲ ቁም ነገር ስዕ ካልአይቲ ቁም ነገር ድበላ ኣብ
اب زخونه عدي انت دا اتهزبي بديمقراطياوي مسل داي ساتف انت دا خوينو ابتي ديسيجن ميكين ويكا ابتي وساني نايتي هاجر لك بناي بعداوي مجزاتي يجزا كم زلو غيرنا اينا نوسدو يلو حقو سلازي اب ايرترا دما ديمقراطياوي ممحدار سلازي يله اب ايرترا زيغا يلن مالتي يلو ديال ما خليتي فليت زربار سمعك واخابو مالتي زيغا يلن مالت زيغا دنبر زيغا لو ግን መሰል ስለዚ ይብሉ ዜግነት የብሉን ይሉ እዚያ ክልተያ ሳልሰይቲ ቁም ነገር ድበላ አንታዩ ነዚ ከነብ ኣብ ተግባር ክንገብሮሲ 9 ወይ 11 ነጥብታት ከነማላ ኣለና ይሉ ሓደ ንዜግነት መሰሉ መሃብ ገለመለ ይሉ ብዙሓት ነጥብታት ገሊጹ ኣብዚያ ሰለስተ ነገራት ክውስኸሉ ኣነ ወይ ካ ብናተይ ኣራእያ ክውስኸለን ነይርዎ ዝብለን ነገራት ኣለዋ ኣብዚያ ሓደ ወላ دكتور كيدان خغلصو دصنحه ام مبزحتو اوروبان امريكان هنصت هاجرن تكالاو ساررحان ايفليو يم دارغا دسيمي حد عينتي ستيت بيلدينج اند نيشن بيلدينج دارغا دسيمي اب اوروبان اب امريكان بزح بللي يبلو دقيقه ስለዚህ እሳንተ ዳ ኮይኑ ክልተ ነገር ክምልእ ነይሩ ወይ ለአነ ብዛ ስቴት ቢልዲንግ ወይ አነ ክምልእ ይብል ሓንቲ ነዘን ስቴት ቢልዲንግ ክትገብረን ኣብ ኤርትራኻ ከነተግብሮ ስለዝኾና ስጋብ ሕጂኻ ኤርትራ ክልተ ኤርትራ እንደለዋና ኣብ ደገ ደላ ኤርትራ ዛንሕና ንባኣሰላ ንጻረፈላ ንሰማማዓላ ንዳራደረላ ንዛርበላ ደለና ኤርትራ ካለይት ሃገርካ ኣብ ውሽጢ ሃገር ደላ ኤርትራ ስለዚህ ክልተ ሃገራት ኮይና ንዛረብ ስለደለና ኩሉ ግዜ ሳልሳይ ሃገርካ ጎረቤት ሃገር ዲያ ሃገር ዲያኻ ኣብናትና ስራሕ እናኣተውኻ ሓንሳብ ይሕግዙና ሓንሳብካ ኣፋሒቡልና ስለዚህ ከመይ ጌርና ኢና ኣታ ኣብ ኤርትራ ነተግብራ ትብል ኣብ ደገ ኣገዳሲ ሰኻሪ ኮንሲሊየሽን ይልዋ ከስፋሓ ግን ይጽበዮ ነይረ ስለዚህ ሪኮንሲሊየሽን ክህልወና ኣለዎ ኣብ ደገ ኻይ ክጅመር ዘለዎ ሪኮንሲሊየሽን ሃገራዊ ዕርቂ ማለት ይብኻላ ኣዘራርባ ባር ኣነ እንታይ ብበልኩ እዚኣ ሃገራዊ ዕርቂ ኣብ ስኒት ሃገራዊ ስኒት ኢና ንብላ ስለዚህ ትካልን ኣሰራርሓ ንክትሰርሕ ቀዳመይቲ ክህልወካ ዘለዎ ሃገራዊ ስኒት እዩ ሃገራዊ ስኒት እንታይ እንተዳኢልኩሙኒ ብሕፅር ድበለ ክገልጻ ሃገራዊ ስኒት ማለት ነዛ ኤርትራ እዚኣ ከም ሃገር ከም መንነት ኤርትራዊ መንነት ኣለኒ ኢልካ ምእማኒ እዚ ሕጂ ንሪኦ ዘለና ሸለውለው ኣነ ፍርቂ ኤርትራኤ ፍርቂ መንነት ኤርትራ ዜግነት ሱዳን ብዙሕ እንኪላሉ ንሪኦ ዘለና ካብዚታት ንኸተልግስ እቲ ሃገራዊ ስኒት ኣውይ ድምርከሱ እንታይ ኤርትራዊ መንነት ንዕኡ ከም ዝዓቢ ምግባር እያ ካልአይቲ ሃገራዊ ስኒት ትብል እሱ ነቲ ኔሽን ቢልዲንግ ሃገራዊ ህንፀት ወይ ከዓ ትካላዊ ኣሰራርሓ ዝሕግዘና ካልኣይ ንሰብ ከም ሰብ ክንሪኦ ከም ዝግባኣና እዚኣ ካልአይቲ ነጥቢ እያ ሳልሰይቲ ኣብዚ ሃገራዊ ስኒት ዝበሃል እቲ ሃብቲ ናይ ሃገር ብርትዓዊ መንገዲ ከም ዝማቐል ከንገብር ከለናይ ሕጂ እዚ ሃገራዊ ስኒት ዝበሃል ክትብለኒ ትኽእል ኢኻ እሱ ይኮነን ሃገራዊ ስኒት ዝበሃል እዚ ህንፀት ሃገር እዩ ዝበሃል ግን ነዚ ህንፀት ሃገር ንክትገብር ግን እስኻ ሃገራዊ ስኒት ክህልወካ ኣለዎ እቲ ነዛ ኤርትራ እዚኣ ዶክተር ዓወት ኤርትራ ናተይ ድብላ እንተዳ ኮይኑ ንዓይ ግን ኤርትራ ርብዑ ገደል ጥራይ እንተዳ ኮይና ንመን ሽሙን ከውሰር ፍርቂ ኤርትራ እንተዳ ኮይና ላ ህንፀት ሃገር ክንገብር ኣይንኽእል ላ ስቴት ቢልዲንግ ክንገብር ኣይንኽእል ምክንያቱ እታ ኤርትራ ባዕላሲ ንዓይ ኤርትራ ርብዑ ገደል እያ ዶክተር ዓወት ምልእቲ ኤርትራ እያ ንመን ሽሙ 50% ኤርትራ ወይ ፍርቂ ኤርትራ ነዚ ሃገራዊ ስኒት ዝብል ዘለኹ ኣነ ስለዚ ኣብታ ኤርትራ ትብልሲ እዚኣ ናትና ኢልካ ክትተኣማመን ክትክእል ኣለካ ማለት እዩ ካልእ ኣብዚ ናይ ኤርትራ ክትብል እንከለካ ብዙሕነት ኣገዳሲ እንድዩ ብብዙሕነት ከተመሓድሮ እንከለካ ግን ሰብ ኣብቲ ሃገር ክነብር ዘለዎ ግን መጀመርያ ከም ሰብ ክነብር ዘለዎ ساعة قدامي تممزني كم سبي خاطري هذا لك أب حقي كم سبي قرب دلوا أب بيت مرتي كم سبي قرب دلوا أب دخونا نجار كم سبي قرب دلوا أنت قانا جن إذا كلهم تفعل على أحزابنا إيرتراجن مالسي ناي حوار كبرتات جن كلوا ما لوا زي القاسم المشترك تبعنا ناي حوار كبرتات أنت زي بقولو نبرة يتغلني خا إذا حجي إيرتران رياض لنا كم زاد بالكم نقاليو عدويا نقاليو عدو من النوتونيا نقاليو من النوتو ترحى نقاليو عدو ترحى نقاليو مو لا عدو لا من النوتو ستيل كان أنا إيرتراوي يبلكا سلزي بالتعميد أجمع له سلزي أنا دكتور انتهي تتصدقين هيري أبحثه من هالبات حتى كيوخ من لساني خيلي خون
እዚ ናይ ሓባር ሃገር ከም ደላትካ ኣብ ርእሲ ኤርትራዊ ከተስፍሮ ባዕሉ ሲ እቲ ስቴት እቲ ኔሽን ቢልዲንግ ድብሎሲ ዓቢ እዩ ዓቢ ስራሕ ዝደሊ ወላ ስቴት ቢልዲንግ ሲ ዓቢ ስራሕ ይደለው ደድሊ ኣብዚኣ እንተ ተበልሲ ጽቡቕ ነይሩ ክልተ ደቕ እንተ ሂብክኒ ኣብ መጨረሻ እንታይ ክብል ይደሊ እዚኣ ስቴት ቢልዲንግ ንብላ ዘለና ሲ ንምንታይ ኣድላይነታ ኣብዚኣ ዶክተር ጥልቕ እንተ ዝብል ነይሩ ደስ ዝበለኒ ነይሩ ንምንታይ ኣተድልየና ዘላ ስቴት ቢልዲንግ ወላ ኔሽን ቢልዲንግ ሓደ ግዜ ክልትዩ እቲ ምስትትሓሓዝ ስለ ዝኾነ ንምንታይ ኢኹም ተድልየና ዘሎ ካብዚ ሕጂ ዘሎ ዲክታተርያዊ ወይ ከዓ ዜግነት ዘይብልና ኤርትራ ናብ ዜግነት ዘለና ኤርትራውያን ክንቅየር ምእንቲ ማለት እዩ ካብ ዲክታተራዊ ኣሰራርሓ ናብ ቁዋማዊ ኣሰራርሓ ንክንሳገር ማለት እዩ ካልኣይ ኣብ ኤርትራ ተፈላለየ ህዝቢ ስለ ዝኾና ዘይምእኩል ዝኾነ ዓይነት ምምሕዳር ባዕለንተን መንግስታዊ ትካል በይኑ ፍርዳዊ ኣካል በይኑ ሓጋጊ ኣካል በይኑ ከም ዝህሉ ምግባር ካልእ ብሙሉእ እቲ ናይ መንግስቲ ትካላት ከም ዝሰርሕ ምግባር ኣነ እንታይ ለምፈለኽወን እዚ ደውላን እቲኣ መንግስትን ወይ ከዓ ደውላን ምምሕዳርን ደውላ ማለት እንታይ ማለት እዩ ወላ እቲ መንግስቲ ንዝተፈላለየ ምክንያታት ንክልተ ወርሒ ንሰለስተ ወርሒ መንግስቲ እንተደየለ ኣብቲ ሃገር እቲ ሃገር ግን ስቲል ትኸይድ እታ ደውላ ትሰርሕ እያ ንወርሒ ንክልተ ወርሒ ንሰለስተ ወርሒ ክሳብ ሓደሽቲ ምርጫ ዝመፅእ ተባሂሉ ስለዚ እንታይ ማለት እዩ ናታ ኣካይዳ ኣለዋ ናታ ሜካኒዝም ኣለዋ እቶም ኣመሓደርቲ እቶም ዘመሓድርዋ ዘለዉ ንግዚኡ ንወርሒ ንክልተ ወርሒ ዋላ እንተዘየለው እቲ ሃገር ግን ትኸይድ እያ ኣብዚ ኤርትራ ዘለና ዲክታተር ግን እቲ ኣመሓዳሪ ንክልተ መዓልቲ እንተደኣ ጠፊዩ ወይ ከዓ እቲ ፕረሲደንት እንተዘየለ እቲ ሃገር ብምሉኣ የላን ስለዚ ኣብዚ ትፍልልዩ እቲኣ ደውላን እቲ ምምሕዳርን ታሽሙን ንብሎ ዘለና ካልእ ንምንታይ እዩ ዘድልየና ዘሎ እንተደኣ ኢልና ሰብ ናይ ምዝራብ ናይ ምሕሳብ ዓቕሚ ክህልዎ ምእንቲ ዕድል ክህልዎ ካልእ ንመጨረሻ ከይርስዓ ምናልባት ኣብዚኣ ጠጠው ከብለ ብዙሕ ግዜ ከም ልምዲ ኣብ ኤርትራ ዲሞክራሲ ኢና ንደሊ ክትብል እንከለኻ ወላ ዴታትና ንሕና ወላ ዞም ምሁራቱ ንደግማ ወወ ከምዛ ናይ ዓድና ታሽሙ ትብላ እዚ ባይቶ ናይ ዓድና ትብላ እዚ ናይ ዓድታት ባይቶ ማለት እዩ ናይ ቁሸታት ባይቶ ትብሎ ሓረስታይ ንገድ ነጋዳ ኢና ንደሊ ዘለና ኢሉ ኣብ ርእስና እቲ ሳብ ኮንሽስ ማይንድ ናትና ኣብዚ ርእስና እንታይ ኣቐሚጥና ናብ ኤርትራ ዝነብር ሲ ነጋዳይን ሓረስታይን ጥራሕ ከምኡ ጥራሕ ኢና ወላ ዞም ምሁራት ንበሃል ንደግሞ ዴሞክራሲ እንታይ ማለት እያ እንተኢልካ ነዴታት ክትረዳን ሓረስታይ ንገድ ነጋዳይ ማለት እያ ከምኡ ማለት ኣይኮነትን ሓረስታይ እያ ንገድ ነጋዳ እያ ተመሃራ እያ ጀላብ ዓሳኻ ጀልብ ማለት እዩ ጓስነትካ ግበር ሰብኽ ሳግምካ ግበር ማለት እዩ ስለዚ እዚኣ ብዙሕነት ብከምኡ እንተደይርኢና እያ ኩሉ ሻቢና ንፅገም ስለዚ ኩሉ ግዜ ምሁራትና ክዛረቡ ክመፁ ከለዉ ኣነ ፍርቂ ሰዓት ንዝኾነ ምሁር እንተሎ ንዓይ ጀሚርካ ተዳ ተዛሪቡ ካበየናይ ኣውራጃ ናይ ኤርትራ ምዃኑ ብነገርኩም ወይ ካበየኒቱ ቁሸት ናይ ኤርትራ ንምንታይ በታሱ ዝዓበያ ስለ ትዛርብ ኣነ ሕጂ ኣብ ጎደና መቐለ ዓበ ኣብ ሹቅ ኣብ ኣስመራ ምሳሌ ትመፃኒ ናይ ዙርያ ምሻ ጥራሕ ኣብ ዙርያ ዝሸጡ ጥራሕ ብዙሕ ትርኢ ነይረ ብታ ገዛውትና ኣብታ ዓንታ ድኳናት ስለ ዝነበረና ኣብቲ ቦታት ገሊኡ ሓረስታይ ዝነበረ ከዓ ብሙሉእ ምሳሌ ደምፅእ ብዛዕባ ሓረስታይ ምፅእ ኣብ ካልእ ኣርእስቲ ከይወስደኩም እምበር ሓንቲ ምሳና ምስትኒ ኣብ ኔጎሽሽን ንዳራደር ነርና ሲ ዶኩሜንት ናቶም ሰዲዶምልና ክገልፅ ኣይደሊነ ይሓሚ ይኮንኩን ዘለኹ ምሳሌ ክህብ ኢለ ክሳብ ክንደይ እቲ ዝዓበካሉ ኣፌክት ከም ትገብረካ ድሕሪኡ እታ ዶኩሜንት ምስ ኣንበብክዋ ኣብ ሰዓደምናዮም ይብሉ መልሲ ኣይሃብኩምናን ማት ኮሜንት ኣይሃብኩምን ኣብዚ ዶኩሜንት ናትና ኣቶም ናይ ስኒት ኣባላት ዶኩሜንት ናስ ኣንበብኩማን ማለት እዩ ስለዚ ኣይተገደስኩምላን ማለት ይኹም ኢሎምና ኢለዮ ወላሂ እንታይ ተገደስና ኣለና ተገዲስና ኣላ ኸማ ሓታ እዛ ዶኩሜንትኩም ናትኩም ዝፅሓፋ ሆነስ ወዲ ከበሳ ክርስቲያን ኢለዮ ከመይ ጌርካ ትፈልጥ ኢሉ በዛ ተፃሒፋ ዘላ ብሙሉእ ኤግዛምፕል ሂቦ ዘሎ ናይ ሓረስታይ ጥራሕ እዩ ስለዚ ካብኡ ከም ምዃኑ በዚኣ ፈሊጠኩም ስለዚ ኣንቢብናዮ ኢና ማለት እዩ ሕጂ እንታይ ከም ልምዲ ሲ ከምዛ ኣነ ጎደና ዙርያ ድሸጡ ጥራይ መፀኒ ነጋዳይ ክበሃል ከሎ ምሁራትና ከዓ ነዞም ሰብኽ ሳግብ ኩል ሻቢና ንርስዖም እዚኦም ኣብ ባሕሪ ዝቕመጡ ኩሎም ኢና ንርስዖም ባሕሪ ዝቕመጥ ዓፈር ጥራሕ ይመስለና ንሕና እዚ ሰሜናዊ ቀይሕ ባሕሪ ዝበሃል በዓል እዚ ንምሳሌ ትግረ ሳሆ ዓሳውርታት ዝነብሩ እዚኦም መብዛሕትኡ ኣብ ምግፋፍ ዝነብሩ እዮም ሕጂ እንታይ ማለት ዳይቨርሲቲ ክንብል እንከለና ሲ ነዚኦም ክንዝክሮም ኣገዳሲ እዩ ወላ ኣነ ከም ዝድበልክኹም ምሳሌ ከም ከለኹ ብጀካ ዙርያ ዝነግድ እምበር ካልእ ዝነግድ ነጋዳይ ኮይኑ ኣይስማዓነኒ ስለዚ ከምዚ ፀገም ዘለና ነዚ ከዓ እዩ እቲ ሃገራዊ ስኒት ናትና
كل جزء تاشمو دايما أبرسنا تامسانا دعبيت نعاقة رأينا سلزي ندكتور يكون كن كحامية ديلي جند سمنا البعض حرستا يقونا بعدو سلزي تاني حرستا كل شيء كنت مسألة نايق الدنيا ولا بروفيسور بصح ولا دكتور بصح السويتي نعاقة تبنيش تخاطر يود نبركا دفاز قبركا كم كونتنت جن حتصارن صففت النيرة يغني الدكتور انجينير ميوت غير كل خي قلنا عايده تفكر لي زلها اوكي سوري ميوت نيره سوري اوكي ثانك يو دكتور ابراهيم سرات انا بحق انا مسكنك لك 10 دقائق غيرك اي جس براكتس غيرك مالتي ما شاء الله ثانك يو دكتور عود زغلو ديكتاتور والدا قد نمبر زي بلدنا انا اوكي دكتاتور زخونكو مودريتر علخو انا بحق دكتاتور مهانيكر ايكا دكتور عود ولد ميكائيل ود كندا سلازخونه اتا قጫና يدي خبوكنا خلتكم قጫና ناي صدق اخوكم حمش صدق تدلخ خوسخلكاي دكتور عود ولد ميكائيل مرحبا انت ويلك ايه عندنا سبيتي اي تحد لي قጫይለ ما تطو قبل لك غير الله حج حدش حقنا مسينا 50% اوكي اتا قጫና ده اختو حبيقه دكتور عود ولد ميكائيل نبحق مسكنك مسانا لمعالتي تتصمبرك حصير نوتس يتواهبك again thank you so very much coming all the way from Kingston Ontario Canada please go ahead Dr. عود 10 دقائق عليك or more حراي انجينير كوسر بتاعني يغني لي ذا زنصا ذا دكتور ابراهيم زبلا كايتخون دامبر حنت مسلالا انا لبامات ابرس واطا زواطس اي كواطن كوططي زبحال مسلالو بتي بروفيسور كيدانه بتي دكتور ابراهيم امتيهم كلته جاينتس كلو اخيلهم زترفو نعي موساكم ازي كبري سمعني امونغو جاينتس يزلهم نخبلي ليه دي دكتور كيدان زبلو ازيو حبتام بتحسو طرح زي خونس كفتقون زخل نمعالتات نساعتات اندات تفتقه كمعبل زخل دنس حبتام ون بقع يكون انتقال تعق تحسو زلو يوهيبونا دكتور كيدانه اقدستي نتبتات كا دكتور ابراهيم هايلايت غيرو في زقربن تزي قربن هايلايت غيرو انا بتماساسالي تي استبحله اوريدي تباهيلو سلازلو كوططخا صبو سلازي كونه نتي استبحله قرب هبتم كبلو برغت حدا عبي ناي قانقا بدهو علنا بتغرينا خنزارب كلنا بعربكم تزامادي قلل زبليو وطن ومواطن بتحدث نبل كلنا هاجرم زيغان كنبل كلنا حكومه كنبل كلنا بعرب منغستينا نبل زلنا وي سرعات نبل زلنا دوله كنبل كلنا تمونغو زلو دوله بعرب زبحال بتغرينا انتاي نبلو نعو قرب دفء كبليا ازي بخالا زراربا تكالات انا نبل زلنا تكالات كنبل كلنا انتاينا نبل زلنا مبزحتو غزي تكالات يبلنا تكالاو اسرارحا خنا تتاتاتو لنا تباهيلو تحشفف لي يحلا تكالاتن تكالاو اسرارحان ግን ህንጻ አይኮነን تكالات ማለት ናይተን ኣብቲ ውሽጢ ህንጻ ዘለዋ ሰባት እኩብ ወይ ዕቁር ዓቕሚ ተመክሮ ፍልጠት ካብ ሓደ ወለዶ ናብ ካልእ ወለዶ እንደ ሃብተመ ክሰጋገር እንከሎ
ከምዛ ዓይነት ቀጻልነት ምዝህልዎ እዩ ናይ ሓደ ስራሕ ኣካይዳ ቁዋማዊ ትካላዊ ዝበሃል እዚ ምዝኸውን ይኸዓ ንኣብነት ሓንቲ ሃገር መንግስቲ እውን ኣብ ዘይህልወሉ እዋን ንነዊሕ ግዜ ክትካየድ ትኽእል እያ ከምዚ ዶክተር ኢብራሂም ዓንተበይ ክጠቕሶ ፀንሐ ምክንያቱ ዝሰርሕ ትካላት ስለ ዘለዋ እቲ ኣብቲ ህንፃ ዘሎ ዓቕሚ ሰብ ኣብቲ ህንፃ ዘላ ዓቕሚ ሰብ መምርሒ ዝህብ ወይ ፖሊሲ ዘርቅብ ኣካል ይሃሉ ኣይሃሉ ብዘይገድስ ስርሖም ስለ ዝፈልጡ እቲ ዝትከኦም ወይ ዝስዕቦም ከዓ ካብኦም ተማሂሩ ስለ ዝፀንሕ ብዘይ ሓርጎፅጎፅ እቲ ስራሕ ናይ ሓደ ሃገር ይካየድ እቲ መንግስቲ ይሃሉ ኣይሃሉ ብዘይገድስ መን እዮም እዞም ትካላት እዚኣቶም ክንብል ከለና ትካላት ናይ ምሕደራ ብቐንዱ ትካላት ናይ ፍትሒ ናይ ፀጥታ ናይ ትሕተ ቅርፂ ትካላት ናይ ትምህርትን ናይ ካልኦት ኣገልግሎታትን ትካላት ኢና ንዛረብ ዘለና ሕጂ ሓደ ፕሬዚደንት ወይ ሓደ ፕራይም ሚኒስተር ወይ ሓንቲ ፕራይም ሚኒስተር ናይ ሃገር ስለዚ ተቐየሩ ዳይሬክተር ናይ ሓደ ቤት ትምህርቲ ይቕየር ማለት ኣይኮነን ወይ ትቕየር ማለት ኣይኮነን ብተመሳሳሊ ሓደ ስርዓት ስለ ዝተቐየረ ዳይሬክተር ጀነራል ናይ ሚኒስትሪ ውሽጣዊ ጉዳያት ይቕየር ማለት ኣይኮነን እቲ ስርዓት ተቐይሩ እቲ ስርዓት ንዕኡ ዝመስሉ ሚኒስተራት ከተኣታቱ ይኽእሉ ምክትል ሚኒስተራት ከተኣታቱ ይኽእሉ እቶም ዝመፁ ሚኒስተራት ግን ወይ እተን ዝመፃ ሚኒስተራት ግን እቲ ስርዓት ክቕየር እንከሎ ከዓ ክቕየሩ እዮም ዞም ሰባት ንዚ ሚኒስትሪታትን ንዚ መምሕዳራትን ንዚ ትሕተ ቅርፅን ፀጥታን መዓልታዊ ዘካይዱ ኣብ ከምዚ ምቅያር ናይ ዓቕሚ ሰብ ክህሉ እንከሎ ግን ንሳቶም እዮም እቲ ዓንዲ ሕቆ ናይ ትካላት ስለዚ ትካላት ክንብል እንከለና ሰባትን ምውርራስ ናይ ተመክሮኦምን ዓቕምታቶምን ኢና ንዛረብ ዘለና ኣብ ኤርትራ ከምዚ የለን ንብል ኣለና ብዙሕ ምክንያታት ኣለዎ ስለምንታይ ከምኡ ዘይኮነ ሓደ ካብቲ ቀንዲ ሕቶ ግን ብሕጂ እውን ክንገጥሞ ዘለና ብዶ ሕጂ ኩሉ ሰብ ንፕረዚደንት ኢሳያስ ከምዚ ዓበየ ዕንቅፋት ንዕኡ ጥራሕ እልኝ ተቢልካ ፅባሕ ምድረ ገነት ትቕየር ሃገር ገለ ይመስሎ ግን ክብድ ዝበለ ልትል ኮምፕሌክስ እዩ ምክንያቱ ትካል የብልና ትካላት የብልና ትካላዊ ኣሰራርሓ የብልና ኢና ዘለና ስለምንታይ ንዝብል ሕቶ ዓቕሚ ሰብና ስለ ዝበረሰ ካብኡ ንጀምር ዓቕሚ ሰብና በሪሱ የብልናን ዓቕሚ ሰብ ኣይኮንኩን ዝብል ዘለኹ ኢንስኬል የብልና እኹል ብዝሒ ዘለዎ ዓቕሚ ሰብ ካብ ቅድሚኡ ዝነበረ ክኢላ ወሪሱ ፍልጠትን ተመክሮን ናይ ትካላት ልምድን ባህልን ወሪሱ ነቲ ትካላት እንዳ ኣሃብቶሞ መምስ ዝምዕብል ብድሆታት መምስ ዝቀላቀሉ ምዕባለታት እንዳገጠመ ክምዕብል ዝኽእል ባህልን ዓቕምን ብእኹል ክሪቲካል ማስ ምስዝህሉ እዩ እዚ የለና ብኤርትራ ሓደ እዚ ካብ ንኻይህሉ ካብ ዝገበሮ ምክንያታት እዚ ስደት ናይ ኤርትራውያን ከም ሓደ ክኸውን እንከሎ እቲ ካልእ ዳርጋ ብደልብረት ወይ ብመደብ ዝግበር ዘሎ ምብራስ ትምህርታዊ ትካላት ሃገርና እዩ ሃይ ስኩልን ዩኒቨርሲቲን ወይ ኮሌጃት ኣብዚ እዋን እዚ ደረጃን ካብ ዓቐን ንላዕሊ ባይታ ዘቢጡ ይርከብ እዚ ክብል እንከለኹ እንደገና ከምቲ ናይ ዓቕሚ ሰብ ክኢላታት የብልናን ማለት ኣይኮነን ኣብቲ ውሽጢ ዓዲ ኣለውና ግን ክሪቲካል ማስ የለን እቲ ምስግጋር የለን ካብዘን ቤት ትምህርታትና ከዓ ንፉዓት
ተማሃሮ ንፍዓት ሞያውያን ይፈርዩ የለውን ማለት ኣይኮነን ይፈርዩ ለው ግን እኹላት ኣይኮኑን ስለምንታይ እቲ ሓፈሽኡ መለክዕን ባይታ ስለዘበጠ እዚ ሓደ ለና ማለት እዩ ካብቲ ነዚ ትካላዊ ኣሰራርሓ ትካላዊ ኣሰራርሓን ንኸይህልወና ዝገበረ ጠንቂ ነዚ ሕጂ ንሓደ በዓል ስልጣን ወይ ንሓደ ሚኒስተር ወይ ንሓንቲ ፕሬዚደንት ኣሊኻ ንፅባሕትሉ ዝዕረ ሕማም ኣይኮነን ወይ ዝፍወስ ሕማም ኣይኮነን ነቲ ዝስዕብ መንግስቲ ነቲ ዝትክእ መንግስቲ ምናልባት እቲ ዝዓበየ ሕማም ርእሲ ዝኾኖ እዚ ተፈጢሩ ዘሎ እዚ ዝውረስ ድኽመት እዚ እቲ ካልኣይ ጠንቂ እንታይ እዩ እቶም ኣብ ሰባት ተመርኮሰን ዲና ኢልና እቶም ትካላት ክንዛረብ ከለና ሰባት እንዲኦም ንብል ዘለና እቶም ሰባት ኣብ ስራሕ እንከለዉ ዝረኽብዎ ደሞዝ ይኹን ዝረኽብዎ ቤነፊትስ ንሳቶም ብዕጋበት ከምብሮም ይኽእል ዶ ገፋሕፋሕ ክንኩን ዝብል ዘለኹ ግን በታ ዓቕሞም ንሶም ነቢሮም ደቆም ከምህሩሉ ዝኽእሉ ድዩ እቲ ዝረኽብዎ ደሞዝ ንኣብነት እዚ ኣብ ስራሕ እንከለዉ ክኸውን እንከሎ ናይ ስራሕ ዕድሚኦም ምስ ኣኸለኸ እዞም ሰራሕተኛታት ናይ ጥሮታ መሰል ኣለዎም ዶ እቲ ኣብ ጥሮታ ዝወሃቦም ደሞዝ ድኻ ትብሎ ናይ ጥሮታ ኣታውኸ ብዲግኒቲ ከምብሮም ይኽእል ዶ ኣይክእልን ዝበሉ 10 ደቂቃ ይሓሊፋ ኣላ ናይ ኣዝማድ ገይረያ ምስ ኢንጂነር ከውሰር ግን 2 ደቂቃ ክውስኽ ክእሉለን ናይ ካናዳ ሰለስተ ወስኸካ ኣለኹ ሰለስተ ክብረቲ ሃበለ የቐኒለይ ስለዚ እንታይ ይኸውን ማለት እዩ ኣነ ኣብ ሓደ ሚኒስትሪ ወይ ኣብ ሓደ ቤት ትምህርቲ እንዳስራሕኩም ከለኹ ደቀይ እውን ብግቡእ ካዕብየሉ ዘይክእል ኩነታት ናይ ደሞዝ ተፈጢሩ ሓደ ካልኣይ እታ ደሞዝ ምስ ተቋረፀት ጥሮታ ምስ ኣተኹ 65 ድዩ ኣብ 70 ድዩ ክንደይ ዕድመ ብዘይገድስ ኣብ ጥሮታ ምስ ኣተኹ እተን ዝርከበን እውን ዘይረኽበን እንተኾይነ እንታይ ዝገብር ኣብታ ስልጣን ዘለኹላ እዋን እቲ ስልጣን ከዓ ጥሪልካ ናብ ፕሬዚደንትነት ጥሪልካ ናብ ሚኒስተርነት ኣይኮንኩን ዝብል ዘለኹ በብተዛ ፅፍሓ ማለት እዩ ኣብታ ኦፊስ ኣብ ዘለኹላ እዋን ንትሽዑ ዘንብረንን ንፅባሕ ከምብረኒ ዝኽእልን እንዳገበትኩ እየ ክነብር ዝፍትን እዚ ከዓ ናይ ኤርትራውያን ፍሉይ ሕማም ኣይኮነን ናይ ወዲሰብ ባህሪ እዩ እዚ ክልተ ነገራት ሕጂ ፈፂምና ትካላት ከም ዘይህልወና ገይሩና ኣሎ ዝዋን እዚ ከም ውፅኢቱ ከዓ ተሓታትነት ዘይብሉ ፍኑ ኣካይዳ ፕሬዚደንት بحدا وجن نايت عراتي تسحدا محلتي هاجرنا بجلجت أتخيل يبكر بحمام ديو بتاي مخنيات بزي قدس يلن يخون في بريزيدنت حزبنا مسرتاوي قرب ما ياتوني سئن أبزي درجة زوردنا أمو أبزي وان زخ أمو أزجدده أبزي ملكتنا أعناو كوينات آتيو زي تأدنه أدرع قبل حزبنا يورد له طرح زي كونه سراويتنا أب سف زيبل كوينات آتيو جبن أنت أرسب أو النت زخصصو سرحت غيرو يبحالنا تكالات سلا زيبلنا كن أبزي نيهلاون زي هلاون زعينوتو أكايدا نايت بريزيدنت زخونه يكون لغامون كن قبرو الله ينخلنا دمسون كنسمع ينخلنا كما باقع تقواسينا نخيدنا أبزي أتطو كبل من البات أبناء حتون ملسن مسمتانا أبتناي بايتون ناي ديموكراسين زي مسألة حتو من البات كالعل بروفيسور كدانة مدلوكو بتعمي يغني اللي بغوعي لكم زعدنكمني بتعمي كبري سمعني مس دكتور إبراهيم بروفيسور كدانة نكوين خزارب غني اللي
Okay, thank you, Dr. Awad. نايب حكي نمسكنك نايب حكي هفتام زخونة الرأيان analysis وإنما تحليل كنبلو هبكنا على حجي جيزين خيد ندلو أنا فرق ساعات ويا 45 دقيقة دلني رجن قرب كانوا احتراينا أفتي ملصت ونن كلهم بتخيل متن أنت دا أحسركم علي تمو طبلكم عم تبغوا نيرو حجينا بيكم اللسة في مجمرة نيشتي سامري كهب مالتيوب دكتور كيداني من اتفللي مونغو state and government نجيرونا تاي مالتي state كم منجستي خنبلينا for the benefit of the seminar اتي government ما كم محدرة نبلوينا إلونا أوكي اتفعل لي زولو states دما أبد عالم globally نجيرونا إذن قد دخلتن تايو زعبان تاي مهيرونا زعبا democracy fostering states بحالات democracy زحبقو ويدما زخصخصو نت democracy زبحال state ويدما منجستي بزعبو تزاربنا بزعبا اتي authoritarian دما اتي كمزي عدنا زولو ناي dictatorship دما بزعبو تزاربو دحراي من تاي كيدو انتاي انتن قندي نعانا كم إرتراويان أو شتي حجر نتي هنسات منجستي ويدما هنسات حجر سي انتن شو عتا نقرات زخونا زي انيلو أبقاتن تنتينوان مالتيو دكتور كيداني حتى خبقاتن انتان نيرا equitable representation and inclusive participation إل كان تاي مالتيو اتي representation ويدمان كله تزيقاتات حوس كخوان تساتفنوت كله اتي ناتو representation ويدمان تساتفنت افتي محدرة يخون افتي هنسات منجستي إزي كمي أقداسو مخانو نحدا عوت زخونة هنسات حجر قالي طولنا حجي تحطوين دكتور كيدانا منكس تابن تايو equitable representation and inclusive participation تبحل صحيف كافتي نابتكا PowerPoint presentation قورو حدا كل تدقى كتبا كان نزيقا أتصبق كتب رحلي نمنتعي أبسنيت نزيقا نقر كتمعبل إذا 50-50 concept زبحال تيوم اللو نزيقا تتقلل أخوينا سمعني حجي رئيتوخا دحريدو مع دكتور إبراهيم سراج أسعب بالكا إذا زبالة equitable representation زبالة نستنى السنة تزولو حموشته تفعل على articles نا human rights مس أنك تأثر ليمو بزعب أنك تزارب دليك اللهو سلازي دكتور كيداني please go ahead حراي إذن equitable and inclusive participation زبالكوان مسمتها استطاع عزائن مستي نايزة قاطات حبرات زبالي state building and nation building زبال بتعمز تأساسرين إتناي زتفعل لي زيقاتات اللوخة زتفعل لي بهارات زتفعل لي هايمانات زلوهم زتفعل لي economic system زلوهم بهارات ويدما زيقاتات اللوخة إزيهم بحانساب حابيرهم نايزة قنة حبرة سب مخلصروتو زكايدهم حق خلو اللهم سرعات التسرعات كا نا كلهم تقمي زي حلو كلهم زي تسامام حلو constitution زمرح خونا اللهم حجز انتاي مالتي يعني اندحرنا ابنت constitution نمزحاف consensus يدل خوينه كلهم تنبهرات زلون رئيتو زلون دليت كقربائن كلهم تن هايمانتات استفعل عليه دما خمو كلهم تم حرستات يخونو قواسات يخونو نقادة يخونو ممهران يخونو نستاتهم من تي نعاتاتهم زرائهم ناتهم تقمز حلو كبر كتوخم وطيا حجين تا أزبل زرلخو اتسرعات نايزون كلهم دليتن انترست نبلو الزاماديو نخلهم كسرح سرعات كسرح اللي إتي منغستي من حدار مسقومة دما تزمرازنا بارلاما يخوننا بغلي نخلهم زو كل خونا اللي حجيب بتوكالنتهم بتم وكلتهم غيرهم كلهم inclusive زخونة participation يقبر الله مالتي
دكتور ابراهيم العلوان يرو اذا نيشن بيلدين انا انت ازبل زلخو كلن بهراتنا كلهم هايمانوتاتنا كلهم زيغاتاتنا ابزتفال علينا ايكونومي ستايزلو زتفال على دلياتن انترستن اندحر لهم ناي كلهم ابتعداغا خوردالو ناي حسب عداغ ابزي حجمس نيغوشيت غيركا تزاريبكا مهنيكا مخلو زاروي ويدما زكايد سرعات كتمسرس الله اذا دحر زي غيركا هنصات هاجر خونا يكلن تهنصات منغست صفوف زبلنا ديمقراسياዊ መንገድ خونا يكل ናይ ኢኮኖሚ ቁጠባ ከምዕበላ ይክል እዝታት ኩሉ ፀገም ስለዚ እታ ናይ ዘጋታት محبار زحبرهم سرعات ጌርካ محبار ናኦም ነታ ጽፉፍ ዝኾነ ናይ መንግስቲ ምስ ምህናፅን ነትን ቁጠባዊ ከም ዝበልኮ ድማ ናይታ ናይ መንግስቲ ተኽእሎታት ንምዕባልን ክልቲአን እዚኣተን ብሓደ ዝኸዳ እየን ዝፈላለያ ኣይኮነን ዶክተር ኢብራሂም ምናልባት ናይ ጓሶት ናይ ሓረስቶት ናይ بمطن انا بهاجرسبي عادي اوكي ود حرستا ايجن موغاسون فلتي بحرن هازو من كيدي سبع سغامون غاسات كابتن نابتن زمالالو سلو يفلطي ابت حدا انا زلعلو زنبركم تاعنا ابنت نخلهم دحرخت حبسكمكا نهت حزامرت بدم جاك تصنعوا ምክንያቱ ናይ ሓረስቶት መሬት ኣሎ ጽቅልካ እንድሕር ትወስዶኹም ካታ መንግስቲ ወይ ናይ ጓሶት መሬት ኣሎ ቶም ጓሶት ናብሮኦም ዝቅይሩሉ ኩነታት ከይገበርካ እንድሕር መሬቶም ትወስደሎም ኮንካ እዚ ጽገም ኣብቲ ዝግበር ውሳኔታት ኣይካፈሉን እዮም ዘለዉ ማለት እዩ ክካፈሉ ተኽእሎ ይብሎምን ማለት እዩ ስለዚ ብሄር ንብሄራትና እንድሕር ብሓደ ክንጣምረን ኮይና ዝታት ክንምልከቶ ኣለና ብደንቢ كالاي نجر زل علوا دكتور ابراهيم دكتور عاوتن اذا ناي دوله تبليا ندحر ريوما خونكم تعتبو شير كغب كلخو host disabled point لهم بر enable ندحر غيركني تاس لخوصاي الله عبد السلام الله host جبرك يخيل يعني yeah host اللي حرقاتني I can share excuse me one second عبد السلام يا بالليل انت اوبشن يا بالليل لا تخيلي يا اخي اب مع رسمي كدكي مور زبلاله on the right side اللي حركلي غيركي وي انا شارح قبر لي one second انا شارح قبر لا نابنا تايسن كدكي alright دحن نقدفو انت ازبلني راي اتي نابنت حجي منغستي ليبيا قدافي مسودق كلها منغستي توعي لوديقه اب صوماليا زياد بار مسودق كلها منغستي توعي لوديقه مسلم اب غبصي مبارك مسودق منغستي توعي بلته اوكي حجي غيرو كالو دكتور كيداني go ahead alright thank you share كبرة alright حجي سلامنتاي ناي غبصي تا ستيت زي ودقت سلامنتاي ناي ليبيا ودقه سلامنتاي ناي صوماليا ودقه ناي ايرتراون كوم ندحر خوين تا منغستات ودقه فلوتي قال ماغد يقول اذن تايو تنزبل كوين ستيتس ناي غبصي مبارك مسودقه انت دقيقه دكتور كيدانه من تنام قال حتى من الباب انت دقيقه 3 دقائق بريان دي منغستنا مبارك مسودقه من حدارنا مبارك مسودقه يتميلتري كولابس ايغبر تي كورت كولابس ايغبر تي بارلمنت كولابس اينبر اتن ناي ستيتسي اندحري حلافنتن علوون نتبا من حدار كنت ودقه تا منغست خطكتسيليا ابنا على صوماليا اندحر قينا جن زياد باره مالت كله ينير كاب زياد باره وصاي ميليتري نبره كاب وصاي كورت سيستم اي نبره اندبندنت زونه
ኢንዲፔንደንት ዝኾነ ፓርላመንት ይነበረን ኢንዲፔንደንት ዝኾነ ባንክ ይነበረን ስለዚ ዝያድ ባረ ምስ ወደቀ ዝያድ ባረን እታ መንግስትን ሓደ እዮም ነይሮም ኩላ ብሓንሳብ ትወድቕ ምክንያቱ ተንጨናፈር ናይ ታ መንግስቲ ዝበልኩወን ኢንዲፔንደንት ዝኾነ ኤግዚስተንስ ኣብትናተን ሪስፖንሲቢሊቲ ባዕላተን ዝውስንኦ መገዲ ነበረ ኣብ ሊብያ እውን ከምኡ ኣብ ኤርትራ ተፀገምና እንታይ እዩ ካብ ኢሳያስ ወይ ካብቲ ኤግዜክቲቭ ወፃኢ ኢንዲፔንደንት ዝኾነ ጫንፈራት ናይቲ መንግስቲ የለዋ we don't have an independent military we don't have an parliament we don't have an independent court እዚ እቲ ፍልልይ ናይ ዳውላ ንብሎን ናይ government ንብሎን እቲ government it is a subset of the state and other branches of the state in the intact line ولا government ተወደቀ ንግዚኡ ክሰርሓ ክእላ እዚ ዘካይደና ናይ ልክዕ ከምዚ ዓወት ዝበሎ ናይ ዩኒቨርሲቲ ምሁራትን ገለን እንተዘይብልና ክፅግመና እዩ ግን እተን ናይ ስቴት ብራንችስ ዝበልክወን ከም በዓል ኢንዲፔንደንት ፓርላመንት ኢንዲፔንደንት ጁዲሽሪ ኢንዲፔንደንት ኮርት እንተዝህልወና ነይሩ ብኤርትራ ወላቲ ምምሕዳር እንተወደቀ መቐፀለ ነይሩ እቲ መንግስቲ ናይ ኤርትራ ኣብኡ እዩ ዘሎ ትፍልል እዚኣ የኸብር ዝደሊ እታ ስእሊ ተርኢ እንድሕሪ ተረዲእኩማ ካስተይ ያ ኩለን ዘንግሬነን ዘንስማያውን እየን ሓንቲ እታ መንግስቲ እታ ኤግዜክቲቭ ወዲቓ ኩለን ይወድቃየን ማለት ኣይኮኑን that's I think ተረዲእ ዝፈቶም thank you Dr. Kidane Dr. Ibrahim Siraj እታ ሕቶ ይከደግመልካ ወላ ትዝክር ኣላ ተረዲኣትንላ ዶክተር ኪዳነ እንታይ ይብል ዘሎ እቲ ዝዓበየ ኣብ ኔሽን ቢልዲንግ ወይ ከዓ ኣብ ስቴት ቢልዲንግ ንብሎ ዘለና ሲ ዴሞክራሲያዊ ኣገባብ ምትእትታዊ እዩ ዝብል ዘሎ ከምኡ እንተዘይ ጌርካ ተሃገርካ ትካልን ትካላዊ ሰራርሓን እንተዘይ ፀኒሕዋሲ ኢሳያስ ምስ ከደ ሮማዕ ክትብል እያ ከምቲ ሲያድ ባረ ምስ ከደ ሮማዕ ዝበለት ከምቲ ናይ ሊብያ መራሒ ምስ ከደ ሮማዕ ምስ በለ እያ ትብል ሕጂ ኣብዚኣ ክልተ ነገር እየን መፅኻ ገሊሰ እንታይ ይብለካ خلاص እሞ ንድሕር ደኣ ከምኡ ኮይኑ ብቀደሙን ትካላውን ኣሰራርሓ ኣይነበረናን ስለዚ by any means ጌርና ነዚ ስርዓት ነልግሶ ሕሪ ቀሲልና ዓዲ ምስኣተና ቀሲልና ንረዳዳእ ዝብለካ ሰብ ኣሎ ከማ ፀጋሚት እያ እንተዘየሎ እንታይ ኢኻ ትብል ዘለኻ ማለት እዩ ትካላዊ ሰራርሓ የለን ኣነ እውን ብሓይሊ ነዚ ስታሽሙ ዝምሰል ገስክዎ ድሕሪ ንርኢ ተደልየ ትካላዊ ሰራርሓ ኣይገብረልኩም ተደሊኻ ኣይገብረልኩምን እያ ክትመፀካ ኤርትራ ግን ናይ ብዙሕነት ዓዲ እያ ኣብ ናይ ብዙሕነት ዓዲ ኣብ ሓይሊ ተመርኮሰ ምምሕዳር ኣይሰርሕን እዩ ዝሰርሕ ነይሩ ትኸውን ናይ ስርዓት ኢሳያስ ምሰርሐ ሓያል ናይ ህዝቢ ደገፍ ኣብ ዝነበረሉ ሰዓት ከማን ኣይሰርሐን ኢሳያስ ስለዚ እንታይ ክብል ደሊ ኣነ ምእንቲ ኣብ ጎነፅ ከይነኣቱ ኣብ መንጎ ንስርዓት ኢሳያስ ብጎነፅ ምልጋስ ክንደዚ ኣይተሰክፈንን እያ ንዓይ ወላ ብጎነፅ እንተለገሰ ኣብ መንጎቶም ደለይቲ ፍትሒ ግን ጎነፅ ኩሉ ይብሉን ነቶም ደለይቲ ፍትሑ እውን እቲ ሓደ ሓይሉ ነቲ ሓደ ብጎነፅ ከልግሶ እንተኣ ይደልሎ ኮይኑ ፅባሕ ትካላዊ መንግስቲ ክሰርሓልና ያ ብኤርትራ ኢለ ክፅበ ይክእልን እዩ ስለዚ ከምኡ ንኸይከውን ይብል ኣለኹ ኣብዛ ፎስተሪንግ ዴሞክራሲ ዝብላ ዘሎ ወይ ከዓ ምምሕባል ዴሞክራሲ ዝብላ ዘሎ ዶክተር ኪዳነ ብሃገርና የለን ሕጂ ግን ኣብ ደገ ትሬኒንግ ንግበር ኢና ንብል ዘለና ወይ ከዓ ንላማመድ ኣብ ደገ ኮይና ንኽንላማመድ ከዓ እቲ ሃገራዊ ስኒት ትበሃል እሳ እያ ስኒት ከዓ እንታይ ጌራ ንመላማመዲት ክትኮነና ምእንቲ ብሓንሳብ ኮይና ክንሰርሕ ኣብ ደገ እሞ ኣብ ሃገር ምስ ከድና ናብ ጎነፅ ከይንኸይድ ምእንቲ ክልተ ነገር የድልያ ኢልና ሓንቲ ናይ መሰጋገሪ ቅዋም ዝበልናያ ዶክተር ኪዳነ ስለተዛረበላ ኣይደግማን ናይ ሓባር ቅዋም ክህልወካ ኣለዎ ትሰማምዓሉ ንሕና ግን እንታይ ኢልና ቅድሚ ቅዋም መሰረት ክኸውን ዝኽእል ንዑ ብሓንሳብ ኮንካ ንክትሰርሕ ዝሕግዘካ ነዛ ሕጂ ዝብላ ዘሎ ድማ ትካላዊ ኣሰራርሓ ንክህልወና ንፅባሕ ትሕግዝ ግን ኣብ ደገ ሃገራዊ ስኒት ክህሉ ኣለዎ ኢልና ኣብ ስኒት ሃገራዊ ስኒት ዘምፅኣ ሓሙሽተ ነገራት ኢልና ወሲና ክውስኹለን ሰባት ይኽእሉ እዮም ግን ከተግድሉለን ኣይንፈቅድን ኢና ንብል ዘለና ስኒት ዲክታተር ኮንኩን ግን ከይትብሉኒ ምክንያቱ ኣነ እዚአን እናተይ ይብል ኣለኹ ክውስኸለን ሰብ ግን ይኽእል ስኒት እንታይ ንብል ኣለና ዶክተር ኢብራሂም ስራጅ ዶክተር ኢብራሂም ስራጅ ከልፈካ እተን ሓሙሽተ መብዛሕቲ ሰብ ንርስዕ ኢና እንታይ ምዃነን እስከ ኣሕፅር ኣቢልካ እተን ሓሙሽተ ናይ ሂውማን ራይትስ ናይ ስኒት ዝፀሓፈተን ኣብ ዶኪመንት ዘእተወተን ኣዘኻኽር ኣብለና ሞ
سنيت 35 زي يونيفرسال ديكلاريشن اوف هيومن رايتس اللي تقبلاتو كم زلوا 30 تنحمش تجن ناي اب ايرترا هيومن رايت هو هيومن رايتس ستوب شير قبرلنا دكتور كيداني سوري ستوب شير قبرلنا دكتور كيداني ثانك يو اوكي سوري دكتور ابراهيم جو هيد اوكي انتينا نبل دلنا اب دغسي كمتي مسرعاتي سياس انت بغونت انت بزي غونت كنلغسون حسب دلنا سي امنا نحدنا ايرتراويان كاب بغونت كاين لاغاغس منتي بغونت انت دا سرحنا خا صباح بهاجرنا مساتنا خا اتي بحيلنا تهاجر زحازه رجيتي كم حاضرنا مخنياتو تقبلنا تايركبني خاط خاله كومو خيكون سي زي ممعبال ديمقراسي دبال دكتور كيدانه تزارب لو مرس نلاما مدلو ابدغو خينا بلالو زي انا اباب سنين تسمينا هاجراو سنيت لنا زين هاجراو سنيت دبالها بحساب كسرح كنسرح منتسي 30 زناي يونيفرسال ديكلاريشن اوف هيومن رايتس دبل حمش دغاني ايرتراويان طراي زقدسا نا هيومن رايتس نتون لنا حانتي خباتن سدتنياتات مملاس ጉዳይ ቋንቋ ጉዳይ መሬት ናይ ህዝቢ ምዃኑ ናይ መንግስቲ ከም ዘይኮነ ሕቶ ብዙሕነት እዛ ዶክተር ኪዳን ሙሉ ማዕት ተዛረበላ ድዋ ዓለ ኩሎም ህዝብታት ደይሰማምዑሉ ኮንስቲቱሽን ተገይርካ ኣይሰርሕን ይትብል ሓምሸይቲ ድማ ሂውመን ሪሶርስስ ዴቨሎፕመንት ትብል ዓቕሚ ሰባት ምምዕባል እዛ ዶክተር ኪዳንን መንሽሙኻ ክትገልፀ ታሽሙ ክትገብራ ዝፀናሕካ ዶክተር ዓወት እንታይ ትብል ኣለኻ ዓቕሚ ሰብ ኣለና ኸውን خሊ ግን ተበቲኑ ተዳኺኹ ይትብል ኣለኻ እዚ ዓቕሚ ሰብ እዚ ጥራሕ ዞም ሕጂ ናይ ትምህርቲ ዕድል ረኺብና ዘለና ደይኮናስ ኣብ ኤርትራ ብማዕረ ተባፅሐን ናይ ትምህርቲ ዓቕሚ ስለዚ እቲ ናይ ትምህርቲ ዓቕሚ ምምዕባል ድማ ሓደ ናይ ሂውማን ራይትስ ሕቶ እዩ ናይ ሰብኣዊ መሰል ሕቶ እዩ እዘን 35 እዚአን ንሕና ከም ስኒት ናይ መላዘቢ ጌርናየን ማለት እዩ ዝኾነ ሰብ ምሳና ክሰርሕ ንምሳሌ ካልእ ሰብ أنا زين 35 دبلو دلو سلست اللوان زيارة تيلني كوس خلص أجمع بالليل دكتور كده أنا متين أنا حمشت اللوان مسح 10 جبروا وان تيلني I don't have any problem كوس خلو زي أني training كجبرانا عيد بالدلوانة كلا ما مدانا بحنساب كونكا سريحكا صبحنا إيرترام خال كم زاب دقن رياد لنا ترى أخوين ناقن نبي قصنا هنا نخيد لنا حيال أما جرش أنا زين سرعة زلقوسو حيال أبغى يراقبنا هنا نبدلنا اتحاد اكل كان طيب لا حره يبقى يراقبنا ولا كلاشن عادي يقول له ابا يراقبنا بلاله ولا كلاشن دي عتقه ابا يراقبنا بلاله كلايتي ايرتراويان كا خمت انتو بيدبلكم انا فرق ايرتراوي فرق طلياني انا فرق ايرتراوي فرق تግራዋይ انا مننتي سودان زيغنتي طليان انا زيغنتي اثيوبياوي مننتي كم غيركا تسرع يتغلني خا اذا ايرتراسي تصبق تحمر زيا هاجري قال كمستقبل كايا طراي ስለዚህ ኣብ ከምዚ ጉዳይ እንኮለና እዚ ዶክተር ኪዳን ክዛረበሉ ድፀነሐ እቲ ፎስተሪን ዴሞክራቲክ ኢንስቲትዩሽን ይብደሉ ዴሞክራሲያዊ ኣተሓሳስባ ሒዝና እንተ ደይ መፂናሲ ፅባሕ እቲ ዝበዝሐ ካላሽን ደላቶ እሱ ነዚ ስርዓት ከልግሶ ኢና ንብል ዘለና ኣብ አንድ ራኸብ ንብል ኣለና ናይ ምርጫ ናይ ኤርትራ ተቆይና ኣብ አንድ ራኸብ ኣነ ፀገም ይብል ኣብ ፀገም ይብለይ ከማ ኣይተዋጣና ኒያ ይብል ደለሞ ይቀኒየለይ Thank you Dr. Ibrahim extra 3 دقائق خمسة حبكوها حبرك فوتو مس دكتور ما شو عودكم معراري خلنا صبوي بيتصلى دي حجي تاع معراري يس معراريكم قلنا دكتور عودت ما حجي عدلك هو 3 دقائق اوكي بكاي السادمان تاعي انا انت يسمع لكم بزح بزخفتنا يو فيسبوك يكون يوتيوب يكون بزعبة اتي زدلي نتي هنسات حجر زدلي ازي يو يبلونا انت يالو براكتيكال نجارات هجي سنيت كم خبلت انا دكتور ابراهيم سراج براكتيكال نجارات زين 3 جوجل جوروان يونايتد نيشنز 3 human rights ZNN and articles يبلكا تن 3 ناي سنيت human rights تي إيرتراوي زي قازلو نعن زي قدسنا نعوز ملكتني وين عاز ملكتني سلازي حجي نسخة خمتي أبنا كات حساسبة براكتيكال نجار نتي دكتور كيدان خزارة بلوز أنا حب زعبا ناي كمي جيركا فوسترين ديمقراسي وإذا ما نت ديمقراسي تخصصون تمعبلون انت يالو خبزي خلو خنزارة بلوز أنا حنا لو معلتي براكتيكال نجار خنقبرون خل سنيت جيرالا دوكيمنت خمنا وطيعة
تريننج جرا كم سرعات عد خيتك نتسب مفلت إذا أنت نحمشته أنت على سخابتنا كتحساسبا خنقبرو زقبا أننا نحنا بدياسبورا زلنا نتي فوسترين ديموكراسي زبحال إذا دكتور كيدان خزارة ولا تفنحي نعو زكالل نعو فاسيليتيت زقبرن أنت على تبلو نسخة دكتور عود go ahead practical نقرأ زي $9 million question زي ما تزهلوني سدت كرتت نبلاي محلنا okay جن اتي Universal Declaration of Human Rights وهي علم لخاوي أدماساوي أواج سبعة مسألة بحالسي نخل حبرة سبعة يتقلل محبرة قطباون سبعون مسألة ذلو بزح قتلاتات ذلو كم شجرتي زعينتي سنيتي خون أنا ويزخون خالص إرتراوي توسع حمشت نتبتاتي لأن إحنا بنكلناس لألي أدماساوي ملكاس توسع حمشت قالنا أبو زياتوي نانبيز لنا so كرد أنا خلال that we are saying we need a lot more than the Universal Declaration of Human Rights which is a bit problematic for me to take جن دحن هنات حساب زخونة unpack زي جبر حساب زخونة تبو جن نبتي انتهى له practical نجارات كم جبرو زلنا نزبل حتى حدا بزحنتنا كنا للي أتبيو أقداسي بزحنتنا كنا للي كنت نبلون to grapple with it كنواسا ألو أزيو أقداسي تي بزحنت كمان هون بزحنتات يزلنا بزحنتات يزلنا أزين نحن إرتراسي أسلام كريستيان راح يكوننا سلازي 5% كريستيان 5% أسلام جيركا نتبزحنات representative تقبرونها دك تبعتين دك أنسيون اللو أنا كم يجرن representative يخونا ብሄራት አለው በቋንቋ ዝግለጽ አብዝዋን ዚ በቋንቋ ይግለጽ ስለዚህ በትናይ ቋንቋ መግለጽን ታሪኻት ሸሓተ ብሄራት አለዋና ግን ልዕሊውን ኮና ዝኽላ ብሄራት አለዋና ንሱ ከመይ ገሪ ጸባራ አብዛ 50 አስላም 50 ክርስቲያን ተባሂሉ ዝምቀል ማህበረ ቁጠባው ፍልልያት አለና ወይ ደርባዊ ፍልልያት አለና ከምዚ ፕሮፌሰር ኪዳነ ክዛረበሉ ዝዋዓለ ነው ማንቲ እዚ ብዙሕነት ዝኸ ከመይ ገይሩ ይንጸባራ ኣብዚ 50 ኣስላማይ 50 ክስታናይ ጥራሕልካ ድሓር ንሓደ ክስታናይ ጥራሕ ዲ ዝሓልየሉ ንሓደ ኣስላማይ ጥራሕ ዲ ዝሓልየሉ ኣነ ከም ውልቀይና ኣብነት ክዛረብ እንተኮይነ የስ ኣነ ክርስቲያን ከበሳ ትግርኛ እየ ነቲ ናተይ ክብርታትን ናተይ ረብሓታትን ንሃገረይ የሰጉም እዩ ዝብሎ ፖሊሲታት ግን ሓደ ካብ ዓለ ግድር ዝመፀ ይኹን ካብ ቃሮራ ካብ መንደፈራ ዝመፀ ከተግብሮ ይኽእል እዮም ብቑዕ ዓቕሚ ሰብን ኣራእያን ፕላትፎርምን ፕላንን ክሳብ ዘቕረቡ ስለዚ እቲ ብዙሕነት ሲ ነታ እመት ስድርላታ ዝበሃል ኣሎ ኣብ ትግርኛ ነው ብዙሕነታት ምዃኑን ከነልዕልዮ ክንክእል ኣለና ናይ መንነት ፖለቲካ ተባሂሉ ብዙሕ ይዝረብ እዩ ኣይ ናይቲ መንነት ብሄራዊ መንነት ድዩ ጾታዊ መንነት ወይስ ማሕበረ ቁጠባዊ መንነት ወይ ጂኦግራፊያዊ መንነት ኩሉ እዚ ብቑዕ መንነታት እዩ ንኩሉ እዚ ዝሓቁፍ ኤርትራዊ ሃገራዊ መንነት ክህልወና ክኽእል ኣለዎ ስለዚ እቲ ናይ ሪፕሬዘንቴሽን ክንዛረብ ከለና ንዚ ኩሉ ብዙሕነታት ብብቕዓት ዘንጸባርቕ انت تخيلوا نخلو ببقعة زنصبارق كخون بقطري زنصبارق مزي كون جن بأتحساسبان بقبراو صراحن زنصبارق كخون الله أنا ود حرساي سلزخونكو ود حرساي كون جن دحن ود حرساي سلزخونكو نود سبخ ساقم أي حسبلوني مالتا يكون أنا نا يونيفرسيتي بروفيسور سلزخونكو ننقادا يحسبلوني ناي نقادا ربحاتات كسوقو مايكلوني زبل very أزيو تسبيبن determinist زخونة أتحساسبا كنوت كنكل علنا نحنا حدا كالا أي
كمزي دكتور إبراهيم زبالة أزي أقدر سنة بلو هذا زين إحنا نقطع قطلو نموجاجوسلو نمهارلو أبدأ فتيرنا يزلنا ويبدأ تفتير هذا حنتي إرترالا مش كله شجراتها مالك إتا نعنا زتفقاتنا أبايتها زلها أكالي إرترالا أوشتا نحنا تتفقين عندنا أوشتا قل جينا ذيك فلق زلو حزبنا زلو وإرتراها الله أبدأ زلنا بستفل على ميكانيزمز إن كل إزلو ما أنتي أنجيلكم وزلكم برنامج جرنا نمهارن نمهاخرن نهتمن نلبمن قالنا قالنا إلى بتسمو من قد غريا مغنياتو أكاس لزخونة أحناوي نقراتون سلازلو بزي إنترنت قبر زلو خمزين نحنا نقبر زلناس أحناوي ونالو إذن أتي أبايتا أتا أبتا جيوغرافيكال إيرترا زلو كوننك أبيت ملاقبو إلا نحسب أزي أقداسي نحنا أبزت رح تماهرنا أهبتنايو دحر إمبورت خنقبرو أنتو خوينا كقبلنا دي بايتا زلو إيرتراوها إتا ملاقبو زبلا زلو خوسي حجي نحنا أبزي كنز دكتور إبراهيم كبلو زتانحن نحنا أبزي نهبتما نمع بالله زابه لزيا إذا تحساس بازيا نقبرا ندابلنا نكلنا simultaneously معرئة مستي أوشت عدي زلو حبرة سبنا زخيد معبالتات انت زي أواهدنا انت زي ألاقبنا يو هذا سوبرا ستراكشر أبلع لك هذا سوبرا ستراكشر هنا إمبوز كنقبر كان أمت مالتي نفسه زخوا ألم مفحفح فتيرو حزني زمت أنا مثلا بتابعتنا هم القناي سلازي اتملاقو بوتات إذا دقاز اللو جينا كاي عفوها خلو كجمر كله اتي دلدلات مسرح كنجمر كنكلا لنا كان إذن مقبار زخلنا أوش تعدنا نزلو عمسك كخص كوصلو زخل من قدي هسو كنبلا لنا in spite of the government حجي يردعنيو أزيو مزمازي sophisticated زخونا مزمازي ناي منجستي إرتران ناي هكدفن أكايدانو السبوتو خوينو مسؤو تمساسيل كاديو نعو آلي خاديو تحت أولاديو underground ديو بمتاي أي أنا خوصنا كلني بزح من قدتات سلازلو قل إتا أوشت عد زلو هزبنا عمسبنا زمع بلالو زحيلالو من قدتات حسو كنبلن نخم وزخل عدلات تتفتيرها كنعتقن دلوات كنكونن يقبعنا مخنياتو نبيننا تنتقلنا إرترا كنلوت سلازي نخيل يغني الله اوكي ثانك يو دكتور عود شو من تدقق هبكا ثلاثة إلى نرى ناي دك كان هذا يغريت أي تحزن لي تطو أنت بزح كم زارب سلازي فلت أنا تطو كتب لنا خلقي أي قطعني سلازي شجر يلن اوكي حجي بزعبه ناي بزوحنت راح يكونس بزوحنتات الكا very interesting تي ناي سنيت بزعبه بزوحنتات ايو دمان ناي حنت بزوحنت ناي هايمانوت راح يكونس ناي هايمانوت الله ناي تبطاولو ناي او رجال ناي بزوح نغرات تي دايفرسيتي نزيا قرب مقرمتا مالتيو دكتور ابراهيم سراج كل تدقق كاي اخي تحلف ناي ذا مقرمتا زي اختب تدليخا You got 2 minutes, please. كتر. دكتور عوض بوغيري قميتوا أبسني تنتاينا لنا 5 زبلنا مخنيات تسبب رؤوسهم نختصوا مالتي كم دي تريد مارك نخدكون يامبر تاينا لنا نحنا 5 دك انستيو 5 دك انستيو 5 دك تبعتيو 5 ناي امنت 5 ناي اوراجا 5 ذي تتخيلوا زين كلنا بوتهم كويس انتلو تريدز لنا تريدز مالز قبل تصلح عقمتات بقعات كلهم انجينيرز يكونوا دلوهم بحسب بسرعه كلهم دكتورز يكونوا يسرعوا فحد بلا سبات انت امصيغا فحد بلا ايديا تمص ابت ديسكاس نقبل كلنا كوسر تاي مثالي هباتنا نايزيا الى اب امريكا سي يترفدو نايتريتس سي ناي سبات كمان
ሂስፓኒክ አሜሪካን ጸሊም ገለመለስ ኣብ ሓንቲ ቲም ይገብርዎም እዚኦም ኣብ ሓንቲ ቲም ፕሮብሌም ሂቦሞ ፕሮብሌም ሶልቭ ይግበሩሎ እቶም ዳይቨርሲቲ ዘለዎም ዝሓሸ መፍትሒ ኣምፅኦም ካብቶም ሓደ ዓይነት ዘለዎም ብሬስ ኤግዛምፕል ኣምፅኦም ስለዚ ኣብ ስኒት እንታይ ኢና ንብል ሓታ ትሬትስ ማለት ዓቕምታት ብቕዓታት ሰባት ተፈላለየ ብቕዓታት ኢንጂነር ሓደ ዓይነት ናብ ኢንጂነሪንግ ዝኸዱ ሰባት ሕጂ ሓደ ዓይነት ናይ ኣተሓሳስባ ዘለዎም እዮም ናብ ኣካውንቲንግ ዝኸዱ ሓደ ዓይነት ትሬትስ ዘለዎም እዮም ዓቕምታት ወይ ከዓ ኳሊቲ ናይቲ ሰብ ስለዚ እንተሎ እቲ ትሬትስ እዩ ክኣቱ ዘለዎ ታ 50-50 ግን ኤርትራዊ ኣብ ከላልየካ ተዳደሊ ንፅቡቅ ብትሬድ ኔም ገይሮ ኣየላልየካኒ ወቕዓካ ተደሊ ግን ቀልጢፊ ትሬድ ኔም በካ እዚኣ ፅቡቅ ትባህልላትና ስለዚ ሕጂ ዋላ ኣብዚ ኮመንት ክህብ ሰሚዐዮ ብዝሓደ ፅሕፍ ነይሩ እዚኣ ስኒት 50-50 እኮ 50-50 ስላም 50-50 ክርስታን ማለት እያ ይድብላ ከምኡ ኣይነበረት ከምኡ ኣይኮነት ንዝመፅእ እውን ከምኡ ኣይኮነትን ብግልፂ ኢና ኢልና ንሕና ከምዛ ስኻ ትብላ ዘለካ ብዙሕነታት ናይ ሃይማኖት ብዙሕነታት ናይ ኣውራጃ ብዙሕነታት ናይ ኣተሓሳስባ ከማን እዚ ትሬት ንብሎ ብዙሕነታት ናይ ፆታ ኢና ኢልና እሞ እዚኣ እሞ ኣጋጣሚ እስከማ ኢና ኢልና ንሕና እውን ቴንክዩ ብለካ ኢለ ቴንክዩ Thank you, Dr. Ibrahim Farad. مسجنك ناب دكتور كيدانا خملس بزعبا أقدم بالكا زبالكايو كافتن what does state building mean? Enhancing capacity كإلت of the state so that it is effective in providing the service citizens expect from it. It's خإلت كم يجرو خمت it's capacity كابي خاتورسو كمي جركا خاتون صو نزياد أوروب تبرحلنا نزياد زبالكايا وصل خلت يعني را the second component زبالكايا بزعبا enhancing capacity ويكلت نايت منجستي because بزعبا ناي nation building بزعبا state building نازرب لنا and not nation building إذا عندما مسعى أصعب بالكا دكتور كيداني بحنتي سنتنس جيركا تفللي نمتعنا نتوم سمعنا ذلو confused كون إذا اليومين بزح تزاربنا state building لنا بزح زعبا nation building لنا defining زخونة بروف زخونة أنصر بالك انتي nation building انتي state building تفللي ناتو مس example واحد صر بالك احتبنا نتوم بتعمي politically savvy زي خونكم بعلكماي كرد أنا منتي thank you دكتور كيداني go ahead እቲ ኔሽን ቢልዲንግ ስቴት ቢልዲንግ ዝበልናዮ ዝተኣሳሰረ ስለዚ ሓደ ነገር ሓደ ከሎ ቁሩብ ክልተ ጫፍ ኣለዎ ማለት እዩ እቲ ሓደ ከምቲ ዝበልክዎ ስቴት ቢልዲንግ ሃገር ህንፃ መንግስቲ እንድሕር ኮይኑ መጀመርታ ነቲ ስርዓት ምፅፋፍ ማለት ከምቲ ዝበልክዎ ኣብተን ዴሞክራሲያዊ ፎስተሪንግ ዝኾና ስቴትስ እንድሕር ርኢናዮ ናይ ስልጣን ኣብ ሓደ ኮንሰንትሬት ከይገብር ፋሕም ይባል ንስ ሓደ ኣካውንታቢሊቲ ንኽህሉ ሰፐሬሽን ኦፍ ፓወርስ ይብሎ ብዝዓዲ ንስታት ሓደ ካብቲ ናይታ መንግስቲ ንብላ ኣካያይዳ ስትራክቸር ናታ ምፅፋፍ ማለት እዩ እቲ ሓደ ድማ ክእለታት ናታ ኢለ ኣለኹ እዚ ክእለታት ካብ እንታይ መፅእ ብትምህርቲ ብትሬኒንግ ብኤክስፔሪየንስ ገለመለ ዝመፅእ እዩ ንኣብነት ሕጂ ድሕሪ ኢኮኖሚ ከተማዕብል ኮንካ ናይ ኢኮኖሚ ፍልጠት ዘለዎም ሰባት ክህልዉ ካለዎም ናይ ፋይናንስ ክእለት ዘለዎም ሰባት ክህልዉ ካለዎም እዚኣቶም ከዓ ብትምህርትን ብኤክስፔሪየንስን እዮም ዝመፁ ብዙሕ ነገር ኣሎ ስኪል ገለመለታት ቴክኖሎጂ ናይ ምትትሃብ እዝታት እታ ኔሽን ቢልዲንግን ጫንፈርናታ እያ ምክንያቱ ነቲ ህዝቢ ምትሕብባር ማለት እዩ ነቶም ዜጋታት ኢልና ዜጋታት ዝተፈላለዩ ዜጋታት ኣለውና ዝተፈላለየ መንነት ኣለና ከምቲ ዶክተር ኢብራሂም ሓተ ክዛረበሉ ዝፀንሐ ናይ ሃይማኖትን ናይ ብሄርን ጥራሕ ኣይኮነን እቲ መንነትና ብዙሕ መንነት እዩ ዘለና ነዚ ኩሉ መንነታት እዚ ሓቢሩ ከናብር ዝኽእል ናይ ምምሕዳር ናይ ምሕደራ ኣሬንጅመንት ምስራሕ ማለት እዩ ምፍጣር ማለት እዩ ስለዚ ነቲ ዜጋ እንድሕሪ ዘየሕቢርካዮ ነታ መንግስቲ ትበሃል ክትሃንፃ ኣይትኽእልን ኢኻ ነታ መንግስቲ እንድሕሪ ዘይሃኒፅካያ ብፅቡቅ ኣተሃናንፃ ከዓ ነቲ ዜጋ ከተሕብሮ ኣይትኽእልን ኢኻ ስለዚ
ناي حدا كوين كلتجاسين مالتي ناي حدا تعريفاوي كوين كلتجاسين مالتي سلازي أنا ككل زدمنقو ولا ناتي برزنتيشن خون ولا نايزم ناي دكتور إبراهيم ناي دكتور عاطم سللي أنا ناي جلالة ناي مبراه ناي سبق زي بره نتقطعت انت زي كوينو سللي أيرأهم اوكي صبو دكتور كيداني بزعبا ناي بايتو تزاربكا افتنا ديمقراسي ኤርትራ ብጣዕሚ ሪች ዝኾነ ካልቸር ሃፍታም ዝኾነ ባህልን ልምድን ኣለዋ ሕጂ እቲ ባይቶ መስቲ ናይ ኮንስቲቱሽን ወይ ድማ እቲ ቅዋም ሱስ ብሓንሳእ ኮይኑ ተኣሳሲሩስ ክምዕብል ይግባእ እዩ ዝብል ዓይነት ኣረዳድኣ ሒዘ ኣለኹ ማለት እዩ ሕጂ ነዚኣ ዝቃወማ ብዙሕ ሰባት ክህሉ ይኽእሉ እዮም እቲ ናይ ኣረጊት እዩ እቲ ባይቶ ምስቲ ሓድሽ ዲሞክራሲ ኮንስቲቱሽን ኣይከይድን እዩ እዚ ናይ ዓድና ዝብሉ እንታይ ዓይነት መልሲ ትሕዘሎም ዶክተር ኪዳኒ ልክዕ እዩ እቲ ዋና ነገር እቲ ዕላሙ እምበር እቲ ብሃገረሰብ ዝካየድ ባይቶን ሃገር ክካየድ እዩ ማለት ኣይኮነን ብሃገረሰብ ዘሎ ባይቶን ድሕሪ ኢኻ ኩሉ ሰብ ክሳብ ዝሰማዕ ውሳኔ የሕልፍ ሕጂ እቲ ባይቶ ናይ ኤርትራ ሃብቱ ጥቕሙ እንታይ እዩ ናይ ውልቀ ሰብ ርእይቶ የኽብር እዩ ምክንያቱ ሓደ ሰብ ድሕሪ ተቃዊሙ ናብ ባይቶ ውሳኔ የተሕልፍን እዩ ናይ ማይኖሪቲስ መሰል የኽብር እዩ ምክንያቱ ውሕዳት ኢኹም እሞ ብማጆሪቲስ ይዕርናኩም ዝበሃል የለን ኣብ ባይቶ ኩሉ ክሰማማዕ ኣለዎ ክሓብብ እንታይ እዮም ዝገበሩ ይዛተዩ ትዛተነዊሕ ግዜ ወስድ እምበር ስጋብ ዝሰማምዑ እዮም ዝዛተዩ ሕጂ እዚ ኣብቲ መንግስቲ ከስርሕ ይኽእል እዩ ማለት ኣይኮንኩ ግን እቲ መንፈስ ኩሉ ሰብቲ ክካፈል መሰልኩም ዘለዎ ናይ ኩሉ ሰብ ርእይቶ ወይ ናይ ኩሉ ብሄር ርእይቶ ወይ ናይ ኩሉ ሃይማኖታዊ ርእይቶ ናይ ኩሉ መንነታት ብዙሕነታት ዝበሎ ዓወት ናይ ኩሉ ሲ መሰልኩም ዘለዎ ንስታት ዝብል ዘለኹም በር ኣባይቶ ኣብ ሓንቲ ሃገረሰብ እሸት ዝሰርሕ ንመንግስቲ ኤርትራ ክካይድ ማለት ኣይኮነን ግን እቲ መንፈስ ንኣብነት ሕጂ ኮንስቲቱሽን እንድሕሪ ክንሃንፅ ኮይና ናይ ኩሉ ኮንሰንሰስ ከም ዘድልፍሉ እዩ ስለዚ እዚኦም ውሕዳት እዮም ኢልካ ናቶም ሓሳባት ምምፃእ ገለመለ ዝኸዋፅእ ኣይክእልን እዩ ስለዚ ካብቲ ባይቶሲ ንምሃሮ ነገር ኣለና ማለት እዩ اوكي دكتور كيداني حدا political scientist Anders Persson بحال انتايلو state building اب ثلاثه dimension يزمقللو افتز تصحفو حدا political dimension كلته economic dimension ثلاثه دما ناي security political ناي قطبه ناي security حجي تا security تبحال نسا تا حلوة مالتي بتقرنيا من تخن حلفة نسا most important was أجد داسيت نسا تا security بالعلو تسامع دومس Anders Persons بحال حفاي political science بزعبا زي أنا state building نو كابو أنا قرب فليمو بالكو معناته تامنجست حساب تامنجست نبلع كم كلاب وسديان كلاب ناي كلهم سيتيزن تتامر كلاب ندحر منغست اللي عطنا منغست إيرترا نفس وكف زيغا إيرترا أبال نايتا كلابي أبال نايتا منغستي حجي إتا منغستي سرعات اللوا كايدا إلنا لحراي كالا أي تخال أي تخولتات كلوا اللوايدي لا تخولتات بزح نقريو هاي سكيوريتي تخولتات كلوا اللوا ናይ ቁጠባዊ ተኽእሎታት ክህሉ ኣለዎ ናይ ምሕደራዊ ተኽእሎታት ክህሉ ኣለዎ ስለዚ ነታ መንግስቲ ዲፋይን ንምግባር ዘይኮነ ኣብቲ ናታ ተኽእሎታት ክትገብሮ ዘለዋን ህዝቢ ከተረክቦ ዘለዋ ኣገልግሎት እንታይ እዩ ዝብል እቲ ናይ ኣንደርሰን ይሰማዓሉ ምክንያቱ ሰኪሪቲ ክትበና ንደሊ ኢና መንግስቲ ኤርትራ ናይ ቁጠባ ምዕበላ ከተምፃልና ክትሕግዝ ከተስፋሕፍሕ ሓጋዚት ክትከውን ንፅበያ ኢና
هاي تمهرتي خوفناي infrastructure قلملتات كتمس نصبينا إزتات كله تخولتات أبتناي تخولتات تخوتتنا أندرسون ريتو أبكندي أبتناي state definition. Anders person, okay? شمو Anders person? Okay. أحسن أبيلكم دكتور إبراهيم سراج زعباني كنت زاربن كل خاب زعبا state building بزوح انتا يمتص عبد الليتراتشر بزعبا peace building يمتص ويدما سلام هنس انتا يبهل هنس سلام ويدما سلام كتمتص تخون كأفت حبرتسب ولا أفت منغستي ولا أفتي محدرة كم يجر كاتوري أنا زنجرزي peace building do more important to blow more قداسي كاب state building ويس قدم state building متصد حري نا peace building مرحكة أينا يمرح نيناي زي أتمليس كاليك لك دكتور إبراهيم سراج. Okay. Nation building, state building in different some of course second قالصا من تقول لك ما تبرحلنا. Nation building identity نايت حاجر كتلاليو مالتي. Okay? Identity نايت حاجر مننت نايت حاجر. مننت نايت حاجر كنبل نكلنا عن مثالي مالتي حزبي كله زياسي حاجري إياه زبل الله. تمام؟ state building نبلوجن infrastructure and institution of the state يبقى على زراربا لمعاتن تكالاتن كم تسرح مقباريا حجي أبزيا عينيتي قدم دمتس عينيتي دحري دمتس انتلنا كم زاد دره تقدم قاعد قدم دره تقدم تمسيا انت دا السخا تاع الدولة نبلا دلنا وكاتا منغستي نبلا دلنا نهزبي بوليتيكاوي معبالغ تمصال الله صدتاوي معبالغ تمصال الله صدتاخ تمصال الله ايكونومي كتمصال الله سوشال سيرفيس كتمصال الله سلازي كابزيان كلن نحردا حانت تريفا كلنا يسرحانين قال يسب كبلك اخلي قدم صدتا امصال ليمو دحري صدتا تمصخايو كل خمصي انت دا إلكا كمزانا سرعتي سياسة يدبلك أبعدنا صدتا تدلي خدقسكم تدلي عرضكم ايكونومي يبلكم قال يبلكم ادم غبوريا مصكا سلازي قدمي صدتا قدمي سلام قدمي قال بالزربان تنا امصينا انت مصكا ديكتاتور سي انت دا ابلعك استيكا سي سلام يا مالتي ديكتاتور نحردا اسيرو كدحن ግን ስራሕ ክረክበልካ ኣለዎ ከምኡ ንኸይመጽእ ምእንቲ ኣብቲ ህንጸት ዴሞክራሲ ድብል ይዛኣቱ ጸጥታ ግን ኣገዳሲ ጸጥታ ናይ ሃገርካ ጥራይ ዘይኮነሲ ወላ ጸጥታ ናይ ጎረባብትኻ ኸማን ከም ዝሕሎ ምግባር ሓደ ካብቲ ናይ ስቴት ስራሕ እዚ ቅድም እዚ ድሕር ተልና ግን ቅድም ጸጥታ ይቀድም ኢልካ እውን ድሕራጽ ኸይድና ቢልና እሞ ድሓን ዲክታተር ጸጥታ ደምፁ እንተዳ ኮይኖምሲ ድሓን ይምፁልና ከይተስምሕ ምእንቲ ምክንያቱ ናይ ምርዳእ ፀገም ከይተምፁ ኩለን ብሓንሳብ የድልያ እየን ባህላ እየ ቴንክ ዩ اوكي انت تحطي ملسك يعني انت دحريات ما تحطوا اوكي انت نيشن بيلدينج ستيت بيلدينج قالت كايو جين مور انت بيس بيلدينج بحال نغرسي اينا يمتقدم ولا امبورتانت قدم بيس بيلدينج زمرحون ستيت بيلدينج يعني راه تحطوا هو عين ما انتهي هو ترديه كلن بحنساب كرأي اللواء دبدلوا عليه تدم بيسي مصاصب الزرارب انت دعا جميرنا سي انتاك مصيو سلام دمتيل كمنغسسي ولا يسر كدحان وبتحرو قدما انت دعا خبد خمليو الكاسي ولا سلام ايمصالكا ابكم دبل كونفيوجن كاينا اتوسي اتي منغستي ويتا الدوله نبلا دلنا كله يسرحه سلام كتمصالكا سرحايو ايكونومي معبالغ تمصالكا سرحايو اتي قدامنت تزحروا يدبحال ነገር የለን ኣብቲ ኣባይታ መስኣተኻ ከምቲ ኩነታት ናይ ሃገርካ ኣይና ይቀዳምነት ኣድወሃቦ ኢልካ ክትውስን ትኽእል ኢኻ ጸጥታ ይቅድም ድወሃቦ ኢኮኖሚ ይቅድም ድወሃቦ ፖለቲካ ይቅድም ድወሃቦ ኢልካ ክትዛራረብ ትኽእል ኢኻ ኩሉ ግዜ ግን ጸጥታን ፖለቲካን ኢኮኖሚን ብዙሕ ኣይፈላለዩኒ ማለት እዩ ثانك يو قرب دقائق انت رفنانا زلوا اقام ودعنايو
كمتي عن تويز والكم كاب تسعة لعلي كحلف عيدلين إن حتى كدكتور عوات نسادما بزعباتي فنزار بلوزو علنا لما أنت بزعبة post conflict تتمنيتنا تنحنا بهجون تنحنا ندليون يو زاربنا زلو post the regime زلو مسودق مالتي سلازي state building ويدما nation building أنا بناتك أنا تعطر دما ويناتك definition دلينا كلهم سلسمعكو the difference between state building and nation building كتاب رحلنا مو تيقند نجر فبزخلو شو عدت زقلت قلنا دكتور كدانة إتا number one تبحل دكتور كدانة ايتسامع عن مس لارسن security number one يبلالو نسقات number one قدامي نخلو قد نخلو خمسة زقوبو ن state building هنسأتا حجر انتهي الكابة عين خاطريو دكتور عوات muted الله there you go okay go ahead سلسة يكون سلسة محلتي كنا همانكم بلا سيكلوني حكنا مزراب انجينير حكنا مزراب تي state building nation building زبحلو أمرات أنا هم تقولي دكتور كدانا هم تقولي دكتور إبراهيم كم تقولي كايكونسي نسقره مخنياتو nation building إن تبهل دانغانات أو يوناي إسرائيل قلنا عمل هذه إرترا so نبتنا تسرعات قانقوينا نزارب زلنا حجي كم كرنا نحنا نتقانقوا نبكال نمتوينا نبذلنا برت vocabulary the same vocabulary نمتكم زلنا لو تي كنا أنت خوينا فليز بلا قانقوان تاقوان كنا نتسخن كلا لنا التحساسبان كنا نتسخن كلا لنا بقانقون بأكايدون نزل سرعات كل سعره أين غلنينا أبز حلفة 10-30 عامات كا نزل قانقوان نزل أكايدان نزل perfect getaway سرعات so I personally think we shouldn't waste our time discussing nation building or state building كتسن سي ما ينصح بهال زربالو we are yet to get there مغنياتو كفالنا إرترا رحنا نزارب زلنا تخلي كفال تزعبي كفال توساني كفال أو شتي إرترا زلنا تيان كلايتي كفالنا يتحطو خجن مستي post conflict زبل RST مس دكتور إبراهيم كومنت خبره له أنا هذه peace building سلمتهايو مس state building تتحجز زبل قداي الله الثلاثة ده أنت خيدة تتقبلني already خيدة خوفني yeah no worries okay جن سلام سي بكرات نايكوينات راح يكونن وي بكرات نايجونت راح يكونن جونت أنت زي الله سلام الله مالته يكونن أب إرترا جن تي أكلاو جونت على physical violence على بتي منجستي زوتر قبل علة زيجا كرت أوي ويكا structural violence ويكرت أو جونت كا الله إذا كرت أو جونت زي من البعض كاب إيطالياو مجزأتي استوارارسه بإثيوبياو مجزأتي أبيلو خوني خل أب حبرتسبنا built in زخونة وي كفالنا حبرتسبنا زخونة حبرتسب صبغون حمان وجنات اللو نحن ها خبكالو حبرتسبات لزين في الليل أب وشتنا أباك أو معنا أباك حساسبنا أبلم أبياتاتنا يهونا بأكايدنا زي معرينات زفترن وي نزي معرينات زخئل بحرياتون ألنا سلازي إذا كلت عينت قونتات ناتنا كون النت لزخنا أبزناي اللومي إرترا إتا هاجر كتمسرت إتا الدولة كتمسرت اتكالاتنا كحيل عمسبنا كمعبل إلنا كنزاربن كلنا كاب conflict ويكا كابيس studies وتيو زرأي كونن مخنياتو إذا قونتات إذا كرتاون إذا أكلاون قونتات زلوا حبرة سبسلة زخونة زلنا يو رياليتي سلة زخونة نزي حجي كم يجير كسكيورتي قبره بزحات مهارات عدمي أمولو زحلفولو أرستس سلة زخونة
ምናልባት ካባይ ዶክተር ኪዳነን ዶክተር ኢብራሂምን ዝሓሸ ዓቕምን ተመክሮን ፍልጠትን ኣለዎም ኣብ ዝረስቲ ትሕቶ ግን እቲ ሽግር ምልላይ ናይቲ ሽግር እቲ ቀዳማይ ኣርእስቲ ኮይኑ ዝስማዓና እቲ ቀዳማይ ሃርድን ወይ ብድሆ ምልላይ ናይቲ ሽግርን ዕምቀት ናይቲ ሽግር ምፍላጥን ምክንያቱ እዚ ሽግር እዚ ዕምቀቱ ምልላይ ፍርቂ መፍትሒኡ ስለ ዝኾነ እንተቲ ፀጥታዶ ካልዶ ዝበሃል እንታይ ሽሙ ረቋሒታት ወይ ወገናት ናይቲ ኣርእስቲ ኩነታት ክግድዱ ወይ ሓደ ግዜ ናይ ፀጥታ ኣርእስቲ ናይ ፀጥታ ከም ጉዳይ ኣገዳሲ ዘይኮነሉ ኣርእስታት ክመፅእ ክእል እዩ ሓረስታይ ይሕረስ ዶ ሰበኽ ሳግም ይሳግም ዶ ዝኣመሰሉ ርእስቲ necessarily ኣብ ናይ state security apparatus ዘይምርኮስ ክኸውን ይኽእል እዩ ኣብ ከምኡ ዓይነት statist ወይ security oriented state perspective እንተወሲድና ግን ይቕሬታ ቋንቋ እንግሊሽ ዝሓለኹ ኣይተሓዙለይ እንተወሲድና እንታይ ሽሙ ክዓፅወና እዩ ኣተሓሳስባና ይኹን ኣካይዳና እቲ inevitable እቲ ዘይተርፍ ዘርጠብጠብ ከዓ ፅባሕ ክዕንቅፈና እዩ ስለዚ ዕምቀት ናይቲ ሽግርን ኮምፕሌክሲቲ ናይቲ ሽግርን እንተተረዲኡና ከከም ኣድላይነቱ ንዝምዕብሉ ብድሆታት እንፈልጦም ብድሆታት ኣለው ክንዳለወሎም ንኽእል ኢና ክመፁ ይኽእሉ እዮም ኢልና እንፅበዮም ብድሆታት እውን ኣለው ክንዳለወሎም ዘለና ክመፁ ከም ዝኽእሉ ከይገመትናዮም ግን ዝገጥሙና ብድሆታት እውን ክህልው እዮም ንዓቶም ክንገጥሞም ዘኽእለና ተዓፃፃፍነትን ብቕዓትን ክህልወና ክኽእል ኣለዎ እዚ ንክንገብር ኩላትና ዓቕምና ክነበርክት ኣለና ሕጂ ንኣብነት ዝመፀት ሕቶላ ናይ ፀጥታ ጉዳይ ኣዝዩ ኣገዳሲ ስለ ዝኾነ ተቃወምቲ ሓይልታት ናይ ፀጥታ ጉዳይ ከውሕሱ ኣብ ናይ ምስግጋር መድረኽ ብቑዓት ድዮም ኣይኮኑ መን እዮም እዞም ተቃወምቲ ካብ ደገ መፅኻ ከመይ ጌርካ ኢኻ ንሓደ ተውሕሶም ብፀጥታ ይኹን ብካልእ ስለዚ ኣተሓሳስባና ቁሩብ ኮምፕሌክስ ክኸውን ኣለዎ ሕራይ 30 ሰከንድ ሕራይ 30 ሰከንድ እቲ ኣብ ውሽጢ ዓዲ ዘሎ ዓቕሚ ሰብና ይኹን ሃብቲ ተመክሮታትና ክፋል ናይቲ ናይ ለውጢ መስርሕ እንተዘይጌርናዮ ከመይ ጌርና ኢና ንሕና ካብ ደገ መፂና ንዝኩሉ ዝተዓለመ ሰራዊትን ፖሊስን ዝዓጠቐ ህዝብን ፀጥትኡ ከነውሕሰሉ ባዕሉ እቲ ህዝቢ እቲ ተሓላቃይ ናይ ፀጥትኡ እንተዘይጌርናዮ ባዕሉ እቲ ሰራዊት ተሓላቃይ ወይ ተኸላኻላይ ናይቲ ዝድለ ዘሎ ለውጢ ክንገብሮ እንተዘይበቂዕና ስለዚ እቲ ውድድር ሕጂ እቲ ንሕና ከም ለውጢ ንደሊ ዘለና እቲ ጨፍለቐ ስርዓት ከዓ ስልጣኑ ከናውሕ ዝፍትን ዘሎ እቲ ውድድር ኣብ መንጎና ዘሎ ንሕና ዶ ንሕይል ንሕና ዶ እሱ ዶ ይሕይል ዘይኮነ ናይ መወዳእታ ሰንተንስ ነቲ ዘለና ዕቁር ጥሙር ኤርትራዊ ዓቕሚ ሰብ ኣብ ደገን ኣብ ውሽጥን እንኮላይ ኣብ ፀጥታ ንሕና ዳ ንኸስቦ እቶም ንለውጢ እንደሊ ዘለና ወይስ እቲ መንግስቲ ብዝኣዘዞ ሒዝዎ ይኸይድ እሲቲ ውድድርን ኣተሓሳስባን ክኸውን ዘለዎ ዝብል ግምት ኣለና ይቐኒየለይ Okay, thank you very much Dr. Awad. نبحك مسجنك. بأركز أجا مودنا يخوينو زلو تي program نايلو معلتي كاب كل ساعات كحل فايدة اليوني نقول لخاتكم مسجنكم تي زبركتكم ولو معلتي عميق زخنة سفيح زخنة أستم هرو بزعبة ناي لو معلت رئيستنا بناء دولة nation building هنسات منجستي سلستهم ككل تداوت هبكم از تزعزمو تقولوا حسابكم لو معلت كتب الوزد لهم زي بالكم مزخخري ويدما تيك هوم كبزقولنا لو معلتي تيك هوم زخونه تحساسبا نتسمعنا زرينا زلوسي انتي كذكروا ويدما انت خفلتو انت خطرقاقوا لهم تدليو بكبر قاشانا لو معلتي دكتور بروفيسور كيداني منقست عبك جمري كل تدائر Please go ahead. زازاني حسب
هراي قني لي اتا حانتي ناي كلنا خنردنا زلنا من البات تعذبتون انتايو state building nation building democracy building استطعمامري استطعمامر ስለዝኾነ እንድሕሪ ንኩላና ሓቂፋ ብሰላም ትነብር ኤርትራ ንደሉ ኮይና መሰላት ናይ ዜጋታት ኣኽቢራት ነብር እንድሕር ኮይና ኩላና ናይ ዲሞክራሲ ቫልዩስ ንቅበላለን ኣነ ብዝበልክዎ ወይናተይ ውድበይ ብዝበሎ ወይናተይ ሲቪል ሶሳይቲ ኦርጋናይዜሽን ብዝበሎ እንዳበልና ከም ደቂ ዛግራ ፋሕ ክንብል አይግባእን ምክንያቱ እታ ሓንቲ ንኩላና ተኣስረና እንታይ ኤርትራ ዜጋታታ ብነፃነትን ብሰላምን ዝነብሩላ ሃገር መሰሎም ከይተገፈ ዝነብሩላ ሃገሮም ዘማዕብሉላ ኩነታት ክንፈጥር እዩ እዚ ከዓ ናይ ኩላና ኣራእያን ኢንትረስትን ክኸብር ዘለዎ ክንርዳእ ኣለና ካብ መጀመርታ እዚ ስቂልካን ንሕድሕድካ ምጉናፅን ምንንሻውን እዝታት ገዲፍና ሃገርና ከስርሐና ዝኽእል ንኩላና ዝጥርፈና እንታይ ንኩላና ዝጥርፈና ኤርትራ መሰላት ዜጋታታ ኣኽቢራ ትነብር ዓዲ እዚኣ ንምፍጣር ዘይንሰማዓላ ነገር ኣይኮነትን ስለዚ በታ ንሰማዓላ ምንጀምር በኣተብ ጊስና ዲሞክራሲያዊ መገዲ ከም ምዃኑ ክርዳእና ኣለዎት ንኩላና ዘሰማዓና ምክንያቱ ናይ ኩላና ኢንትረስት እንዳኽበርና ስለንኽእል ስለዚ ሓንቲ ክብላ ዝኽእል ብውሕዱ መሰላት ህዝባ ኣኽቢራ ትነብር ኤርትራ ንምስራት ዘይሰማዕ ሰብ ኩሉ ይክእልን እንድሕሪ ኤርትራዊ ኮይኑ ስለዚ በኣን ይጀምር ምባል ስኔት ዝዓደምኩምኒ ብጣዕሚ እየ ዘመስግነኩም እዚ ዘቕረብኩሞ ናትኩም ዕላማ ኩሉ ካብዚ ዝተዘራረብናሉ ውፅእ ኣይኮነን ስለዚ ምስጋና ብዙሕ እዩ Thank you ብጣዕሚ ነመስግነካ ዶክተር ኪዳነ መንግስቲ ኣብ ካብ Pennsylvania Penn State University Thank you ከምኡውን ዶክተር ዓወት መዛዘሚ ሓሳብ ዘለካ please go ahead ዶክተር ዓወት ጊዜ ካይወዳኹ ከለኹ መጀመርያ ምስጋና ክጅምር ካይተዓፅኒ እንት ኣዝየ ዘመስግነኩም ስኒት ሎማዓንቲ ዝሓለፈ ሰሙናት ወይ ዝመፅ ዘሎ ሰሙናት ከዓ ስኒትና ናይ ብሓቂ የመስግነኩም ተስፋ ገብር እዚ ትገብርዎ ዘለኹም ከዓ እንዳማዕበለ ክኸይድ ምክንያቱ ብሓንቲ ብክልተ ዘይኮነስ ከም ዝብልናዮ ንነዊሕ ግዜ ዝወስድ ብድሆታት ስለ ዘለና ብማዕሪኡ ፀኒዕኩም እቲ ሎሚ ትገብርዎ ዘለኹም ኣብ መንጎና ዘተ ካልእ መዓልቲ ንሕና ከዓ ተምሃሮ ኮይና እንመፀሉ ኩነታት ክህሉ እንዳማዕበለ እንዳዓንበበ ክኸይድ ተስፋ ይገብር ንዝዓደምኩምኒ ብጣዕሚ የቐኒየለይ ከም ናይ መወዳእታ መልእኽቲ ንሕና ሽግራት ጥራሕ ኣይኮነን ዘለና ኤርትራውያን ፀጋታት እውን ኣለና ኣብቲ ሽግራትና ክንቋራቆስ ግን ነቲ ፀጋታትና ነለልዮ የለና ስለዚ እቲ ሽግራትና ከም ዘለዎ ኮይኑ ኩላትና ንሕና ኣብ ስደት ምህላውና ነፀብራቅ ናይ ሽግር ስለዝኾነ ሕጂ ሎም እንዳተዛረብና ከለና ዓሰርተታት ኣሻሓት ኣሕዋትና ናሓትናን ኣብ ማእከል ኩናት ኣለው ዓጢቆም ጥራሕ ዘይኮነስ ከም ስደተኛታት ኮይኖም ኣብ መንጎ ሓዊ ተቐርቂሮም ይርከቡ ኣለው እዚ ነፀብራቅ ናይ ሽግራትና እዩ ኣብ ህዝብና ኣብ ውሽጢ ሃገርና ተጨፍሊቁ ዝኸይድ ዘሎ ምስ ክብርታቱ ምስ ልምድታቱ ምስ ሃብቱ ምስ ተበላሓትነቱ ብሰንኪ ሓደ ጨፍላቀ ስርዓት ተጨፍሊቁ ዝኸይድ ዘሎ ህዝቢ ኣለና እዚ ነፀብራቅ ሽግራትና እዩ ኣብዚ ኩሉ ሽግራት ግን ብዙሕ ፀጋታት ኣለና ንዞም ፀጋታት እዚኣቶም ከነለልዮም ከነፀምብሎም ከነተርንዖም ክንክእል ኣለና ንዓቶም ተሓንጊርና ጥራሕና ንዞም ፀጋታት እዚኣቶም ተሓንጊርና ጥራሕና ከዓ ነቶም ብድሆታት ክንገጥሞም ንኽእል እዞም ፀጋታት እዚኣቶም ፐርፌክት እዮም ማለት ኣይኮነን ፍፁማት እዮም ወይ ሙሉኣት እዮም ማለት ኣይኮነን
እኹል መሰጋገሪ ድልድል ግን ክፈጥሩልና ይኽእሉ እዮም ካብቶም ተዳኺሞም ዘለዉ ትካላትና ካብቶም ኣብ ምጭፍላቕ ህዝብና መሳርሒ ኮይኖም ዘለዉ ናይ ጸጥታ ትካላትና ይኹን ካብቶም ሙሉእ ብሙሉእ ዘይተተግበሩ ገሊኦም እሞ ፈፂሞምን ዘይተተግበሩ ዝተፈላለዩ ናይ ሕግታት ስርዓታትና ካብ ቅዋም ጀሚርካ ክሳብ ገበናውን ባህላውን ያታውን ሕግታት ኩላቶም እዚኦም ከም ናትና ጌርና መነቁጠሮም ፍጹማት ኣይኮኑን ፍጹማት ተዝኾኑ ኣብዚ መሓለና ግን እቲ ዘይፍጹምነቶም ከም ዚሮ ኣይንግበሮም ጸጋታትና ስለ ዝኾኑ ንጠቐመሎም ንዖም ኣለሊና ኢና ናብታ እንደልያ ኤርትራ ክንበፅሕ ንኽእል ክብል ይደሊ የቐነለይ ደጊመ ዕድል ዝሓኩም Okay, thank you so very much, Dr. Awad. Such a pleasure to have you with us today. Thank you. Dr. Ibrahim Siraj, you're lucky you got the last word. زخون حساب تلك زازم حسابنا إلو معلتي تكافلنا. Please, كل تدعوك بكاي. Please, thank you. أنا يدوج. يلا. بس أنا دكتور عوض راح نتكلم عنه. Okay. ناي صدق أهي بكالله. ريها دكتور كده. قدي بالكان حنباشا قزي خمسة. نخمسين أتراي. هذا ما تصير له جزء. هو بدو ناتنا حنباشا حنا نمسينا تكمل ولا حنتي. Anyway. دكتور عواتن دكتور كيدانا دولو دولو ولا أنا دولو دولو بزح يترحقنا نقدر موكم دكتور كيدانا بالنيرو ترمينولوجي تغيرون بر درجة يتفعل علينا دقر ما كاي منال بعد ثلاثة تتفعل علينا سبعة نكون خلنا تتفعل عليه مخنياتات كن التحساب بحساب علينا التي أقداس خاصي مثالي انتاي بالنيرو دكتور كيدانا ديمقراسي دايفرسيتين ويكا بزحنتي أي فلاليانين يلون حقوي أي فلاليانين حنتي الديمقراطية مالتنا كل سبب مسمع مالتي ناب تقرين أنت غير كيا بزحنتها ويكازا بزحنتات دبل كيا حاجة قبل من يخن الرماينا بزحنت دنبرت بزحنتات كلملاين لذي السيمين مالتي ديمقراطية بلاتين ديا بإنجليزي ناب تقرين أنت غير كيا بزحنتات تنبلا محشة ناي كل سبب مسمع مالتي حنتي الساعة كاليتي كبلا ددلي إذا إيرترا ناتنا ወይ ናይ ኩላትና ስለዚህ ናይ ኩላትና ስለዝኾነ ዶክተር መንሽሙ እንታይ ብል ነይሩ ዶክተር ኪዳነ ድምጽ ናይ ሰብ ካዳት ክትስምዕ ደለካ እምበር ኣብ ኮንስቲቱሽን ወይ ኣብ ባይቶ ማጆሪቲ ማይኖሪቲ ዝበሃል ነገር የለን ኢሉ ኮንስቲቱሽን ኔሽን ቢልዲንግ ዝበሃል ሰ ኦኬ እታ ሃገር ንኹላትካ ማዕርያት ትብጽሓካ ማጆሪቲን ማይኖሪቲን ድመጽእ ምርጫ ንገበር ምስተባህለ እዩ أم مرجع جن عود كواي زيادة عند حرد عرخيب كات مريض كات كيت خليها أنا كاب دكتور كيدان زيادة عند عرخيبه باجوري تخمرت خلي أبتي constitution أبتي هاجرين أبتي مريت يجن معرينا حنتن الساعة كلايتي من البعض قاليو نحنا ماينوريتي نحنا ماجوريتي بس مع السمع يدلو سب كل خيري قال معلت من البعض من الدكتور على شاب كمت I don't know ناتي analysis كي كون نمبر كانت معلت تعدي مناكس كم تمت يترديه سلا دموجس كان نايله من البعض كم يترديه بحردات تتجاجيه سوري دكتور كيدانن على شاب مثال ساشاب تعدي مسلا دمت نعيدها إبراهيم ولا أنا كيدان وانا لا دكتور كيدان ده محبرنا خوين نديو دولة بيل كان حتى كانت أنا خويني كبري سمعني كبري سمعني Thank you Dr. Awad thank you thank you حجي سازيا زا هاجرناتنا كل محل تخن الزرارة بنخل أنس ماجوريتي أنس ماينوريتي انتل كاب إيرترا بعلها خبزة سجم تأتو مخنياتو أبغاليو مسرح ناي إيرترا نعها ماينوريتي خوينهم بسمعوها نتهاجر زغفلو واجان تتري كاتس هذا سمعك ماجوريتي خوينو تسمعك كابون العلى زغفل سبكم دول يا خاطرك أبغى متعدي خمالك يا بزي من شيء حديد بعد كتشجع نحرد أجميرك سلزي أدلاينة يقولون مالته كوس سلزي زي هاجرنا يكون لاتنا سلز خونت أبت ديمقراطية بناتيهم تخودوا بناتيهم تخودوا دبها اللي جري إلا إذا بزحنا تحتدي كل لاتنا كنجبرو دلنا إيوتي تشوف قال
ምናልባት ኣነ ክንዱ ትዕግስቲ የብለይን ምናልባት ዶክተር ዓወት ትዕግስቲ ኣለዎ ከሆን ነዊሕ ግዜ ይደድልየና ክንዘራረብ ኢኻ ትብል ኣነ ክንዱ ዕጉስ ኣይኮንኩን ግን ነዊሕ ግዜ ከም ዘድልየና ምዝራብ ግን ይርዳእኒ ክሳብ ሕጂ ዝገበርኩ ኔጎሽዬሽን ግን ንኤርትራ ይኮነን ንኣፍሪቃ ነፃ መውፅእ እቲ ሰዓታት ኣነ ኔጎሽዬት ዝገበርኩ ብዓቕመይ ማለት እዩ ንስኹም ካባይ ንላዕሊ ምናልባት ዶክተር ኪዳነ ብዝያዳ ኤክስፒሪየንስ ዘለዎ ብዙሕ ኣቢሉ ኸውን ኣነ ዝገበርክዎ ዝርርብ ንኤርትራ ንኣፍሪቃ እንተትገብረላ ነይረ ንኣፍሪቃ ነፃ መውፃእኽዋ ነይረ ትድርድር ግን ምስ ኩሉ ግን ምናልባት ትዕግስተኛ ስለዝኾንካ ኢኻ መስለኒ ዓወት ሕጂ እውን የድልየና ዝያዳ ምዝራብ ኢኻ ትብል ዘለኻ ተቐበላ ሕጂ ምስ ዝርራብ የድልየና እዩ ንነዊሕ ግዜ ክብል ኣብ መጨረሻ ክብላ ዝደሊ እዚኣ ዘንጨዐን ሓላሉ ትብል ኣረኣያ ካብ ርእስና ክንልግሳ ኣለና ንኻልኣይ ግዜ ደግማ ዘለኹ መወልዕትና ከለና ባሊና ንፃወት ነርና ለምሳሌ ኣነ ኣብ ኣስመራ ስለዝሓበኹ ባሊና ልሙድ ፀወታ እዩ ሕጂ ኣብ ባሊና ከም ጌርካ ኣሰርዐን ባሊና ሕጂ ሓንቲ ሕግላ ደንጭዐን ሓላሉ ማለት ካብተን ኣብ ስኩዌር ዘለዋ ሓንቲ ተንጭዕካ ኩለን ትወስደን ሕጂ ፖለቲካ ናይ ኤርትራ ከዓ ደንጭዐን ሓላሉ ኮይኑ ብካል ኣዘራርባ ማለት እዩ እቲ ንዓኻ ድሰዓረካ ኣንጭዑ ማለት እዩ ንዓኻ ወስደካ ወይ ነቲ ሃገር ይወስዳ ከምኡ ኣየንብረናን እዩ ከምኡ ሃገር ኣየስራሓናን እዩ يخبل الدليل بحايلي نهاجر ممرح زكال نيرو تتقون سرعات إسياس ممرحنا سياسي عباي تمهرتي أنا نقولاتنا كم زين نايم زر راب بحلي ها كنتصلوا لنا بحلاي يغني لي اوكي يغني لي كل خدكم دكتور كيدانه منجست اب بتعمينا مسجنك دكتور عوت ولد ميكائيل بتعمي مسجنك دكتور ابراهيم سراج مسجنكم كاب عاد انجليز كوينو دكتور كيدانه منجست اب كاب بنسلفانيا دكتور عوت ولد ميكائيل اي نغركم من دخينا كاب كينغستون اونتاريو كندا شحن عتمتن سمانان عتن سنت عتمتن تسعة أوتاد قصو كوميرشال نرا أب كندا كله ذكرني مش تينيره داي تبلت كوميرشال بزعوانا مالتي كالتشراليزم أب كندا بزو حيدوف أولو نرا منجستي هجن داي تبلت كوميرشال ما كتر تدقاقم كل احنا حفظنا يا داي بعد ميمورايز قرنا يا زح أب تجازان نلاقص نسحق ندقاقمان يا صار من دايا in order to understand each other we need to talk بزعبا ريسيزم بزعبا بريجيدس بزعبا منيو العلم مني تحط مني زي بحال نقول له من تخدم ساسنا تنقر طبو عينة الردادة أن طبو عينة ديمقراسي زلو طبو عينة طيب على طبو سبيريت ويدما منفسنا يمرض لا من تخلونا we need to talk يعتبر حاجة كل نقر بزربا يخاط الجمهور إذن تقبروا زلا سنيتنا نتورك إذن قبروا زلنا سنيت نزرارب ينازلنا اتمزراب ناب تمرت يبصحكا ناب نقحت يبصحكا ناب فلطات يبصحكا ناب معبال يبصحكا حاجه تزرارب عليك خنرادد علنا انت انا خردعك تزرارب عليك من تسخ تردعنا دم انا خزارب علني ስለዚህ አንተ ወይ ዝበልካ ያ ዶክተር ዓወት ሲሪየስ ክንወስዳይና ንስታድማ ብዛዕባቲ ኮኩፎ ጥራሕ ይንዛረብ እዚ ዘሎ ሬጂም ኣብ ኤርትራ እዚ ሕማቅ ዘሎ ጥራሕ ዝኾነስ ተጸጋታት ናትና ድማ ክንዘራረቡ ኣለና ሕጂ ከም ፕሮጀክት ክንወስዳይና ዶክተር ኢብራሂም ስራጅ ኣብ ዝመጽ ዘሎ ኣዋርሕ ይኹን ኣብ ዝመጽ ዘሎ ሰሙናት ብዛዕባ ተጸጋታት ናይ ኤርትራ ክንዛረብ እስከ ቃል ሃበኒ أنا فقادني أجاي شيء حتى فقادني أتفقينا اوكي يمكن كمان شعور دكتور عوض نعدمك بزعبا نيتقاتات نزارب بزعبا زحقوس نزارب بزعبا نسو دارس عنايا بزعبا شجر طرح انت تزارب سلازي بزي اجر عطوايا بزلخم موبوتا ابسنيتنا زلخم ايدكم حفظ بالكم ناي بحكي انا صورخ بلكم يدلي اي تحازلنا قريتا عصويو ناي سنيتنان سنيت تكايدو الزوم عصو مالتي نحن 4 اطرحنا فقاد زلنا خنزارب تحطوتات انا يزهبو ابكالو معلت جن كنكفتهم كلينا مالتي تزوم دحر تي اودينس وي دماتهم سمعتنا حطوتات حطوتاتهم كهبو خلو جدي حطير شو زخوني دما خمس غيرنا بروجرام غيرنايو مالتي سلازي قريتا بلكم كل خاتكم كتحطوا زلخم جن بايميل غيركم ما تسدولنا تخليكم افتي كومنت اي تحمقوا سبسكرايب مخلتينا نسنيتنا نتورك نسنيت سبسكرايب لايك شير سبسكرايب لايك شير
كل تدق هبكمي نجاح تقبروا بليز سبسكرايب لايك اند شير نايب حكم مسجونكم كل خدكم ابزز لكم مبطع بفقري بسلام بتعنا بقساند نخد كنيو تسفع قبر قبل علو كل دماء سنيتي هابنا يحبكم سلام عليكم دحن كنيو سناي كنه ثانك يو بحنت درف جنا احنا قابزكم هنا تشاو حفتكم كوثر عبد الرحمن كفلوريدا باي باي شكرا مع السلامه وعبايد اللي هو تتأزم وعبايد اللي هو تتأزم أنا لا تيأزم وعفويا يلقم أنا لا تيأزم وعفويا يلقم باسر وتساقم نية الشعب قد تتمم باسر وتساقم نية الشعب قد تتمم طيور قبوة حوال الأزم قبيل ديب حمم طيور قبوة حوال الأزم قبيل ديب حمم الحرب كفينا كفينا ينقب تجارب الحرب كفينا كفينا ينقب تجارب زلم دي زلم كفينا كفينا ينقبر دي بحلم صبور لك بالكراسي والدلاق الكرسي حلب صبور لك الكراسي والدلاق الكرسي حلب سميت وانكري قبيلنا لزلم اريتريا لتألم سميت وانكري قبيلنا لزلم اريتريا لتألم تكفينا كفينا